ባንዴራ እንዳተሰቐለት ኮላ ክልተ F1 ቦምባ ደርቢና ኣሎ። ኣነ ብላዕሊ ወሰጡ ብታሕቲ። ኣና ኦልሬዲ ነዚ ሰብ እዚ ደብዳቤ ጽሒፍናስ ንሓወቡኡ ሂብናዮም። ሓወቡኡ ከዓኒ ወፂኡ ሜዳ ክወፁ ከም ዘለዉ ተምሳቢ ኣብ ገፁ ደርቢሉ እዩ ንሓወቡኡ። ተወዲያ ቁርተይ ተበላሹ ነይሩ። ነቲ ቤትሮ ናይ ማዕፆ እቱ ትብል ከለኻ ቤትሮ ተፀጊዕዎ መስትያት ኣብቲ ቅድሚት ስለ ዘሎ በዚ ዝኣቱ ይርኢ እዩ በቲ መስትያት እሱ። መዚኣ ዳ ከመይ እያ እሞ ደሓን ትፍፀም ኣሎ ተባሂለ። ኣብኣ ከላ ኣትየ ብቐጥታ ይውቃዕ ማለት እዩ። ኣብ ውፍታ ተባር። ውበት። ብኡ ክመፁ ከለዉ ርኢ ምስ ኣበሎም ታረቀ እያ እታ ወዲ ፍሉጥ እዩ። ታረቀ ስምና እያ ነይራ። እቲ ሓደ ዘይተረኽበት ትግራወተይቲ ወዲ ዝመለቆትና ንሳ ጥራሕ እያ። ካብኡ ተፀበና ካብ ባርክሊስ ተኸታተልና ስጋብቲ ገዛ ደድሕሪ ኸይድና። ሕጂ እቲ ኸይሉ እቲ ደገ ፎርኔሎ ነይራ ወፂያ ሓዊ ገለ መለ። ሕጂ ንሳ እያ ነይራ። ሕጂ ስበይ ምስ ኣበሎት ሒዛታ እታ ፎርኔሎ ትኣቱ። እሱ ኸዓ ትኽ ኢሉ እቱ ምስ በለ ንሕና ኸዓ ደድሕሪ ጥቕጥቕ ኢልና። ሕጂ ብሽጉጡ ገለ ኣብቲ ዓራት መተርኣስ ከምዚ ክገብር ከሎ ኣታካ እቱ ኣነ እቱ ምስ በልኩ ብድሕሪ ሽጉጡ እያ ነፀግዓሉ። እሱ ባይናክ ሲ ሓደ ሰብ ክቕተል ንሰለስተ መዓልቲ ደልዮም ስኢኖሞ። ሕጂ ንዓባ ተሓባበሩና ኢሉ ንኣለም ይሓቶ ማለት እዩ። ኣለም ከዓ ኢልዎ ከመይ ደኣ ምሰለ እዩ ከምዚ ከምዚ ከምዚ። ብዋ ንዑ ደብዳቤ ከማን ፅሒፍናሉ ነይርና። ደብዳቤ ንዕቕዎ ሲ ሕጂ ንምጭዋዩ ኢና ንቃለስ ዘለና፣ ጨዊና ክነውፅኦ ኢና መንእሰይ ትወዲ። ኖ፣ እዚ ግዜ ዝወስድ ኣይኮነን፣ በቃ እለይዎ ተባሂልና ኢና ክንኣልዮ ኢና። ስለዚ ንስኻትኩም ኣብ ዝረኸብኩሞ እለይዎ። ተሳኢኑ እዩ፣ በቃ ተሳኢኑ። እንዳኸድና ኮና ሕጂ ከምዚ ኢለ ጥብ ተበልኩስ ካብ ባርቶ መንሽሙ፣ ካብ ባርትሬስተ ውፅእ ክብል ከሎ ሪኦ። ወነህለ እብሎም። ኣማኑኤል ኣይፈልጦን እዩ። ርኢ ተበለ፣ እዚኣ ተቐድም ኢሉስ ማዕፆ ከፊቱ እንዳኸደት ኮላ ማዕፆ ከፍት። ከማ ሕማቕ እካ ኣስላ በዚ እቲ ኢሉ መሰለኒ ዝዒንቱስ ወፂአን። እቱ ኢልና እታ ወርቃዊ ሆቴል፣ ናታ ኣብታ ሪሰፕሽን ቴሌፎን ክንጥቀም ገለ መለ ኢልናያሲ፣ ሕራይ ኢላትናስ፣ ኢደይ ከምዚኣ ክገብር ከለኹ እታ ላዓት ሂም ሰምዑ ለካ። ከቢድ በቃ። ሓፍ ክብል ከለኹ ንዓይ ካብኣ ከሎ። እቲ ጽርግያ ኣነ ጻሕ ብል ወድቕ ማለት እዩ። ምስ ወደቅኩ ኣታ ካብ ሽዑ ሽጉጥ ትወፅእ ብራውን። ጠይኽካ እየ ገለ ኢሉ ሽዑ ደይቡ ላዕሊ ደይቡ ከም ስርዓት ከፈቲሑ ይሸነለ ይብለካ። ኣብኡ ብታሕቲ ከለኻ? ኣብኡ ብታሕቲ ከለኹ። ሰላም ዝኸበርኩም ተኸታተልቲ AMN፣ ከምዚ ብተኸታታሊ ነካይዶ ዘለና ዕላል ንሎሚ ሳልሳይ ክፋል ምስ ገዲም ስነ ጥበበኛን ተጋዳላይ ኣያና ተወልደ ገረዝግሄር እውን ዕላልና ክንቅጽል ኢና። ሳልሳይን ናይ መወዳእታን ክፋል ምዃኑ እዩ። ክሳዕ መወዳእታ ከም ልሙድ ምሳና ክትጸንሑ ብኣኽብሮት ዕድም። ሕራይ ተወልደ፣ ዕላልና ካብቲ ዘቋረጽናዮ ክንቅጽል። እቲ ዝሓለፈ ክፋላት ከም ዝረኣናዮ፣ እቲ ኩሉ ተመክሮ ርኢናዮ፣ እቲ ናይ ሜዳ ጉዕዞ፣ ብድሕሪኡ ኣብቲ ምምዳብ ናይ ቸንቶካትሮ ድሓርታ እንዳ 62 ዝኾነት ኣሃዱ ኣብኡ ኢኻ መጺኻ፣ ከበሳ መጺኻ፣ ካብዚኣ ክንቅጽል ሽዑ። እወ፣ እወ፣ ድሕሪ እቲ እወ፣ 75 ወርሒ 7 ንኸበሳ ደይብና ማለት እዩ። ሽዑ ብሰሓርቲ በጺሕና። እታ መደብ፣ ገና እታ ምሕንጻጽ ምፍጻምን ኣካል ትበሃል ዘላ ከም ሽም ሒዝናያ ደይብና ኢና። ግን ዳሕራይ ድሕሪ እቲ፣ ምስ ተራኸብና ምስ ኣብርሃም ተኽለ ኣስመራ እዩ ነይሩ። ሽዑ እታ ምምሕዳር ብዑስማን ኣቡ ዓፋን፣ ታረቀ በራኺ ኸዓ ምሳና ደይቡ፣ ኣባል መሪሕነት እዩ፣ ግን ምሳና ደይቡ። እቲ መደብ ግን ከመይ ከም ዝነበረ፣ ኣቦ ወንበር፣ ናይታ ምሕጻጽ ምፍጻን ኣካል ኣብርሃም ተኽለ እዩ። ሽዑ ናታ ከዓኒ ምክትሉ ኮይኖም ዝሰርሑ ከዓኒ ነተን ሰለስተ ቤት ጽሕፈታት ማለት እዩ፣ ዑስማን ዓብደልቃድር ኣቡ ዓፋን፣ ከምኡውን መሓሙድ ኢብራሂም ቅድዋ። ሕጂ ኣቡ ዓፋን ምሳና እዩ ደይቡ። ምስታ ንኸበሳ ማለት ካብ ባርካ። መን ሽሙ ግን እዚ፣ ቅድዋ ካብ ኣከለ ጉዛይ መጺኡ። ሽዑ እውን ኣከለ ጉዛይ እንዲ ነይሩ መን ኢኻ ትብሎ? ኣቡ ዓፋን። ግን ሽዑ ከም ተመዲቡ ብቲ ክስቶ ምስ ተመደብና ኣብዚ ኮለንቲባ ኣይኮለና እቲ መደባት ክግበር ከሎ ብኸምኡ እያ ተወሳኺ ኮይና። ዳሕራይ ንመንሽሙ ኣብርሃም ተኽለ መፂኡ ኣብ ዓፋ ቅድሚ ኣብርሃም ተኽለ ምምፅኡ መን ኢኻ ትብሎ እቲ ታረቀ በራኺ ኣብ ወርሒ 9 ድዩ ወርሒ 8 ናይ 75 ንካልኣይ ኣኼባ ድዩ ዋላ ቀዳማይ ኣኼባ ስሩዕ ገድላይት ባይቶ ኢሉ ወሪዱ ንባርካ ምስ ወረደ ኣይተመልሰን። ሽዑ በዓል ንኣብርሃም ሰብ ወርሒ 9 ገለ ቢሉ መፂኡ ከማን መስለኒ። ወርሒ 9 ኣብቲ ከባቢ መወዳእታ ናይ ወርሒ 9 መፂኡ። ካብኡ መፂኡ ምስ መፀ መፂኡ ኢሎምና ንዓና መፂና ተኣኪብና እታ ጉጅለና ማለት እዩ። ኣብ ምንሽሙ ተራኺብና ምስ ኣብርሃም ተኽለ መጀመርያና ሽዑ ኣነ ብገዛእ ርእሰይ ምስ ወፃእኹ ሲ ንሜዳ መጀመርያ ተራኺበ ሽዑ ኣብ ዓዲ ከፈለት ረኺበዮ። ካብኡ ሽዑ ክንራኸብ ኢና ክነዕልል ኢና ሕጂ ግን ባምቡቆ ውረዱ ኢሉና። ቁርቲ ኣሕሊፍና ናብ ዓዲ ከፈለት ባምቡቆ ወሪድና ማለት እዩ። ኣብኡ ሽዑ እቲ ሰራዊት ናይ ሙሉእ ሰራዊት ከማን ዳግመ ስርዕ ሽዑ ካብ ሓይልታት ሲ ናብ ቦጦሎኒ ናብ ገለ ኮይኑ ዳርጋ ቦጦሎኒ ጀሚሩ ኣሎ ሽዑ። ቦጦሎኒ ጀሚሩ ሲ 107 ቦጦሎኒ ሽዑታት እየን ተፈሊጠን እተን ቦጦሎኒታት ዝኸደሉ ግዜ ማለት እዩ ብሰፊሑ ክሳይ ዝነበረ። ግን ሰራዊት ግን ካብ ኩሉ ክሳይ እንዳገበሩ ዳግመ ስርዕ ገበር። እታ ቸንተኳትሮ ናህና እውን ሽዑ ኣብኡ ከላ ዳግመ ስርዕ ተገይራ 62 ተባሂላ እሳ ናይ እስ ምሕንፃፅን ምፍፃምን ኣካል ማለት እዩ። ብኣቦ ወንበርነት ስዉእ ኣብርሃም ተኽለ ከምኡ ናብ ዓፋንን ስዉእ ቅድዋ መሓመድ ቅድዋን ማለት እዩ። ካብኡ ዳሕራይ እታ ሓይሊ እታ ጋንታ ተመሪፆም ሰባት ሓንቲ ጋንታ ተገይራ። እቶም ናይ ስርዒት ናይ ክስታይ ከዓኒ ናይ ስርዒትን ናይ ቁጠባን ናይ ፀጥታን ከዓኒ ሰለስተ ጉጅለ ወፂአን። እታ ናይ ቁጠባን ናይ ስርዒትን ኣብ ዓፋን ከም ሓላፊ ኮይኑ እሱ እዩ ነይሩ። እታ ናይ ፀጥታ ናይ ስርሒት ከዓኒ ስዉእ መሓሙድ ቅድዋ እዩ ማለት። ሕጂ ኣብዚ ኣነ ኣብታ ናይ ፀጥታ ናይ ሱግ ኣብኣ ተመዲበ። ኣብኣ ሽዑ ምሳና ኣነ ሓርበኛ ወዲ ባሻይ ኣማኑኤል። ኣማኑኤል እውን መብራህቱ ወዲ ባሻይ፣ ስዉእ ተስፋይ በላይ፣ ሓፍትና ኣላ ብፀይትና ኤልሳ ማርያ ኣብ ጀርመን ኣላ። ሓደ እውን መፂኡ ብኮሎ ግዛ ኣለም ፖሊስ እያ ብልዎ፣ ኣይሎም ገብረ ሚካኤል ገለ ሽሙ ሓፂር ኣምፂኦምልና። እዚኣ ሓንቲ ጉጅለ ኮይና፣ እቶም ካልኦት ብፆትና ግን ከም በዓል ስዉእ ኣርኣያ፣ ተወልደ ወዲ ዓወተ፣ ስዉእ ባርያ ኪዳነ፣ ኪዳነ። እዚኦም እቶም ኣብ ከተማ ዝነበሩ እቶም ሽዑ በዓል ሳልሕ በላይ፣ ሕጂ ሳልሕ በላይ ናይ ቁጠባ እዩ ነይሩ። እቶም ናይ ፀጥታ እየ ዝብለካ ዘለኹ። ኦኬ። እቶም በርከ ቁጠባ፣ ፀጥታ፣ በዓል ወዲ ካስማይ ከ? እሞ ወዲ ካስማይ ተሰዊኡ እዩ። ኣይፀናሐኮም። 75 ወርሒ 3 ተሰዊኡ። ተሰዊኡ ኣሎ። እዚኦም ኮይና ንሕና ሕጂ ኣስመራን ከባቢኣን ተባሂልና። እቶም ኣስመራ ዝኣተዉ ሕጂ በዓል ወዲ ዓወተ፣ ወልደልፌል ወዲ ቀሺ፣ ኪዳነ ባርያ፣ ስዉእ ኣርኣያ፣ እዚኣቶም። እዚኦም ሓደ ጉጅለ ኢኹም? ንሕና ሓደ ጉጅለ ኢና ምስ ኦኬ። ሕጂ ፍርቅና ሜዳ ኣለና፣ ፍርቅና ኣለዉ። ሕጂ እንታይ ትበሃል እዩ? እቲ ስራሕቲ ናታቶም እሶም ዝሰርሕዎ ኣብ ከተማ እቲ ስርሒት ኣሎ። ሓገዝ ተድልይዎም ንሕና ንኣቱ ኢና። ሓገዝ ዝያዳ እንድሕር ኮይኑ ከማን ጋንታ ትኣቱ እያ። ንኦፕሬሽን ዝኾነ ዓይነት ድሕር ኣሎ ኮይኑ፣ ስፍሕ ዝበለ ኮይኑ፣ ሕጂ ንኣብነት ኣቑሑት ዝወፅእ እንተኾይኑ ነይሩ። ሓደ ሓደ ግዜ መዓት ናፍታ ነውፅኣሉ፣ ቤንዚና ነውፅኣሉ ነይሩ። ካልእ ተኳናት ስታት ንኣትወሉ ብዙሕ ነገራት፣ ፋብሪካታት ገለ ገለስ ነይሩ እዩ። ጋንታ ሲ ትኣቱ እያ፣ ብምልእታ ትኣቱ እያ ነይራ። ምሽኒ እቶም ናይ ስርዒት ከዓ ንኣብነት ዘምህረት ዮሃንስ፣ በዓል ሕድራይ፣ በዓል ወይኒ ነጪ፣ በዓል ገብርኤል ኣባህልቢ፣ ሕድራይ፣ እዚኦም ነይሮም። ዳሕራይ በዓል ስዉእ ዳዊት ከማን። በዓል ወዲ ዮሴፍ ከ ነይሮም ዶ? ወዲ ዮሴፍ ከዓ ተሰዊኡ እዩ ዘሎ ኣብቲ እዋንቲ። እምበር ካብቶም ቀዳሞት ሓላፊ ናይ ስርዒት ነበረ ንሱ እዩ። ፍስሃ ዮሴፍ እንዲያ፣ ፍስሃ እንዲያ። ኖ፣ ኖ፣ ወዲ ዮሴፍ ድሓር ድሕሪ ኣብ መወዳእታ ኣሎ እምበር ኣሜሪካ ኣሎ። ሽሙ መን? ምምጻልካ እየ ደሓን። እወ፣ ኖ፣ ወዲ ዮሴፍ ንሕና መን ሽሙ ፍስሃየ ሰሎሙን፣ ሶሪ፣ ፍስሃየ ሰሎሙን ናይ ስርዒት ሓላፊ ነበረ እዩ። ወዲ ዮሴፍ ኣሎ። ኣይ፣ ናብ ደሓን። እወ፣ ኖ፣ ወዲ ዮሴፍ ዳሕራይ፣ ዳሕራይ ዶ ክኸውን ይኽእል እዩ። ኣነ ኖ፣ ደሓር እንዲ ኣትዩ፣ ግን ሽዑስ ነይሩ ዶ ንምባል እየ። ኖ፣ ኖ፣ ኖ። ኦኬ። ኖ፣ ኖ፣ ኣይነበረን። እቲኦም ኣይነበረን። ናብቶም በዓል ካልኦት ነይሮም እንዲዮም፣ በዓል መን ሽሙ እዚ እቶም ዳሕራይ ኣብቲ ናይ ስሳይ ከም ዝበልኩኻ ጉሪት፣ እንደገና ኣብቲ ናይ ቁጠባ ከዓኒ በዓል መምህር ዳንኤል ገብረልኡል። እዋ፣ ኦኬ። መምህር ዳንኤል፣ መዓዝ ድዩ እሱ ንሻዕብያ ዝሰግር? ዳሕራይ። ደሓር ድዩ? ሽዑ እወ፣ ሰብ ጸኒሕኩም። እወ፣ ምስኦም ነይሩ፣ ምስ ሰልፊ ናጽነት ነይሩስ። ደሓር ጀብሃ፣ ጀብሃ ዳሕራይ ኣኸይድዎም ካብ ዳሕራይ እዚ። ዳሕራይ ምሳና ከሎ እዚ ዝከረኒ 76 ሲ ሽዑታት ድሕሪ 77 ገለ መለ ኣለካ ምሽ? ሽዑ ቁርተይ ክሳዕ ክገብር ጀሚሩ። ኤኒወይ፣ ዝኾነ ኮይኑ ሽዑ እዩ። እሶም ቁጠባ እዮም። መን ሽሙ ከተማ መን ኢኻ ትብሎ እዩ። ስዉእ ሳልሕ በላይ ናይ ቁጠባ እዩ። ካብዚ ኣብዚ ሕጂ ንኣብነት ከምዚ እናበልና ንኸይድ ነርና ማለት እዩ ከተማ። ግን ንሕና ናይ ጸጥታ ተባሂልና ንሕና ጥራሕ እንገብሮ ስራሕ ኣይኮነን። እቲ ስራሕ ወሳኒ እንታይ እዩ? እታ ኦፕሬሽን ትግበር፣ እቲ ናታ ስቴትስ ዓቕሚ ዘድልያ ክንደይ እዩ? ድሕር ኮይኑ፣ ድሕር ዝያዳ ኮይኖም፣ በዓል ዘመረት ኣለዉ፣ ገለ ኣለዉ፣ ዝሰራሕናዮ ብዙሕ ኣሎ፣ ብሓንሳብ ኮይና። ንኣብነት፣ ንኣብነት ሕጂ ካብቲ ኣብዛ ኣሃዱ እዚኣ ድሕሪ ምእታውካ፣ ወላ ኣስመራ እውን ኣብ ትኣትወሉ እዋን፣ በታ ናትኩም ጉጅለ ሲ፣ ካብ ትዝክሮም እቶም እወ፣ ኖ፣ ኖ፣ ሕጂ ንኣብነት፣ እቲ መጀመርያ ዝኣተኹሉ፣ እቲ ፋብሪካ ናይ እንዳ ካናቴራ ዝሰራሕናሉ፣ እቶም ጸጥታ ንሕና፣ ፕላስ ናይ ስርዒት ከማን፣ ዘምህረት ዘለዋ ከማን፣ ብቐትሩ ሰዓት 5:30 ገለ ኣቢልና፣ እዚ እንዳ ካናቴራ፣ እታ ሓንቲ፣ እታ ዓቢ እንዳ ካናቴራ ደይኮነስ፣ እታ ሓንቲ ሕጂ ናይ ሜዲሲን ድያ፣ ናይ ገለመለ፣ ናይ ፋርማሲ ገለመለታት፣ ናይ ገለ ገይሮም ኣለዉ፣ ሓንቲ ንእሽተይ። ቃኘው እንዳ ደይብካ እንደ? እዚ ክስቶ ዘላ እምበር፣ ኖ፣ ኖ፣ እሱ እንዳ ኣጀካ እዩ። ኣጀካ ባይ፣ ሶሪ። ኣብዚ እምበር፣ ኣብዚ ፊት ሆቴል፣ ኤክስፖ ሆቴል ፊት። ወት ፋብሪካ? ፋብሪካ ዓቢ ምሽ ኣሎ? ናቱ ሕጂ ናብዚ ገጽካ ምጻእ፣ ናብዚ መጻእ፣ ንእሽተይ ፋብሪካ ናይ ጢልያን እያ ነይራ፣ ንበይና። እዚ ቲትልስ ናይ ደቂ ኣንስትዮ፣ ካልሶቶነ፣ እዚ ክዳውንቲ ገለመለታት ፍልይ ዝበለ እየን ነይረን። ሕጂ ሽዑ ንሰን እንታይ ክጠቕማና? ንማልያ፣ ንጎልፎ፣ ንገለመለታት ገለ ኣለካ ምሽ? እተን ሽዱሽተ ማካይን ዓበይቲ መሽንሲ ትግሬ ተጽዒና ኣውጺእናየን ንሳተን። ብቐትሩ ሰዓት 5 ገለን። ካልእ ከዓኒ እቲ መጀመርያ እትው ምስ በልኩ ንስርዒት ንሕና ንክስታይ ለውጢ ዳግመ ስርዕ ተገይሩሲ ንሕና ንከተማ ኣቲና። ኣነ፣ ስዉእ ኣማኑኤል ሰርጹ፣ በዓል ደረስ ብርሃነ፣ ስዉእ ደረስ ብርሃነ፣ ሓደ እውን ነይሩ ኪዳነ ሽሙ፣ ዝኣተወ ሽዑ ምሳና ኣትዩ፣ ቀልጢፉ ግን መጺኡ ማለት እዩ። ሕጂ ኣነ እታ ከም ሓላፊ ኮይነ ኣትየ። ሕጂ እንታይ ተቐይሩ መስለካ ነይሩ ሽዑ ብጸጥታ፣ ኣብቲ ናይ ጸጥታ intelligence and security። ምኽንያቱ ሲ ሰኪሪቲ ማለት፣ ሰኪሪቲ ማለት ጸጥታ ማለት እዩ። ኢንቴሊጀንስ ከኣ ሞር ኣድቫንስድ እዩ። ሕጂ እንታይ እዩ ዝበሃል? ክልቴና፣ ኣነን ኣማኑኤል ወሰርጹን። ኣነ ሕጂ ናይ ኢንቴሊጀንስ ክወስድ ከለኹ፣ ንሱ ሕጂ ናይ ጸጥታ ኮይኑ፣ እቲ ካብ ስርዓትና ዝመጽእ ጸብጻብ ሒዝዎ ምስ መጸ፣ እንደገና ኣነ ንሱ ከኣ እንደገና ብኢንቴሊጀንስ ከኣ ነጽንዖ ማለት እዩ። ዳግመ ስርዕ፣ ትንትንዎ ብሓጺሩ። ዳግመ መጽናዕቲ ንገብር። ምኽንያቱ ካብቲ ስሩዕ እዩ ዝመጸካ እቲ ስታይ። እከለ ከምዚ ዝገብር ኣሎ፣ ከምዚ እኮ እዩ፣ እዚታት ገብር ገለ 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 ዘብሉካ። ሕጂ ንስኻ ትሪኦ፣ እቲ ጽሑፍ ትሪኦ፣ እቲ ሰብ ከኣ ትሪኦ። ሕጂ እዚ ኢዝ ራይት፣ እዚ ሰብ እዚ ልክዕ እሱ ድዩ እዚ ተጻሒፉ ዘሎ? ናትካ መጽናዕቲ ብኢንቴሊጀንስ ከኣ እኒኦ። ዳግመ መጽናዕቲ። ትዞሮ፣ ትዞሮ፣ እቲ ዝበሃል ዘሎ እናረኣኻ፣ መገዲ ከይድካ ሽዑ፣ እቲ ሓቅነታ ምስ ተራእየት፣ ናትካ ኣብ ላዕሊ ጽሒፍካ ከኣ እንደገና ንዝለዓለ ኣካል ትሰድድ። ሽዑ ስጉምቲ ዝውሰድ ድሕር ኮይኑ፣ ስጉምቲ ውሰደሉ ብለካ፣ ጨዊኹም ኣውጽዎ ድሕር ኮይኑ፣ ወይ ዕድመ ግበረሉ ይውጻእ፣ ሜዳ መጺኡ ብጉዳይ እዚ ከምዚ ክሲ ስለ ዘለዎ የጻርዮ ዝብል፣ ከምኡ ከኣ ንሰደሎም ማለት እዩ። ግን ኦፕሬሽን ሓደ ዝግበር እንተ ደኣ ኣሎ ኮይኑ ግን፣ ድሕር ንሕና ደድልየና ናይ ሰብ፣ ደድልየና ኮይኑ ጉልበት ናይ ሰብ፣ በዓል ዘምህረት ኢልካ፣ ዋላ ካልኦት ናይ ቁጠባ ዘሎ ገለ ዘለዉ፣ ዋላ እውን ሓደ ሓደ ኣለዉ፣ ውፉያት ስሩዓት ኣለዉና። ብረት ዘለዎም፣ ብረት ዝሓዙ ነይሮምና፣ ንሳቶም ከማን ድፋዕ ተትሕዞም ኢኻ። እቲ ሚሽን እስከላ ክፍጸም ከሎ፣ ኣፋኝ፣ ሕጂ ሲ ኣፋኝ ኣብ ሓደ እምበር ተኣኪቦም እዮም ዝመፁ፣ ኣርባዕተ ሓሙሽተ ዝኾኑ ኣለዉ። ክልተ ኮይንና ክንገብር ኣይንኽእልን ኢና። ስለዚ እቶም ሚሽን ንፍፅም ሰለስተ ኣርባዕተ ኣነ ማኑኤል ገለ ድሕር ኮይና ኣብ ደገ ከዓ ዝሕልውልና ክህልዉ ኣለዎም። ከምዚታት ትገብር። ስለዚ ሰለስተ ክፍሊ ናይ ምሕፃፅን ፍፃምን ኣካልሲ ፈዳኢን እዩ ብምሉኡ። እወ፣ እወ። ነናትካ ሓላፍነት ስርዒት ኣለካ፣ ቁጠባ ኣሎ፣ ክሳይ ኣሎ። ሕጂ እቲ እንታይ ዝበሃል ሰልዲ ወይ ሓቲትካዮም ክንድዚ ገንዘብ ተሓቲቱ ወይ ገንዘብ ተሓቲቱ ሕራይ ኢሉ ዝጠልም ድሕር ኮይኑ እታ መወዳእታ ትኸይድ እቶም ፀጥታ ከይዶም እዮም ዝሓትቶም። ሕጂ ኣብዚ ከመይ የድልየና ተባሂልካ ናይ ሓባር ኮንካ ከዓ ትሰርሕ ትብል። እታ ንኣብነት ሓንቲ እንዳ ካናቴራ ተዘኪርካ ሓንቲ እንዳ ካናቴራ ኣላ። ዳሕራይ ከዓኒ እታ ንዓይ ብሓቂ ኣብ ህይወተይ ክሳይ ትገብረኒ እቱ ምስ በልና እታ ደብዳቤ ንስዉእ ተወልደ ወዳዕቶ ምስ ሃብክዎ፣ ኣነ ንሕና ኣቲና ኣለና ክንትክኦም፣ ንሳቶም ክወፁ እዮም። ንሜዳ ክወፁ እዮም፣ ወዲ ክወፁ እዮም ተባሂሉ። ወልደ ርፌ ከማን ዳሕራይ ወፂኡ መራሕ ጋንታ ኮይኑ ገለ ብሳታ ብደገ ብሳ 62 ምክትል መራሕ ጋንታ ኮይኑ ነይሩ። ኣታ ታሲ ዳርጋ ኣይፀናሕኩን፣ ኣይፀንሑን ንሳቶም። እንታይ ይብለኒ ወዲ ዓወት፣ ሓደ ዝተወደአት ዓመልያ ኣላ፣ ኦፕሬሽን ኣላ ተወልደ ይብለኒ። ብሓንሳብ ኮይና ንግበራ ኢለ ንሕራ ይብሎ። ምክንያቱ ዝወድእዋ እዮም፣ ንሳቶም ዝሰርዕዎም ዝወድእዎም ሰባት እዮም። እታ ሚሽን ከዓ ብጣዕሚ ቨሪ ቨሪ ከባድ እያ ነይራ። ኣርባዕተ ታይም ቦምብ ኣብተን ኣርባዕተ ሮንዳ ኣብ ኣስመራ ዝዞራ ዝነበራ ተሰቒለንሲ ኣብ 1 ሰዓት ዝትኮሳ እየን። ንኣብነት እቲ ሰዓታት ከ መዓስ እዩ ንዒልካ ለይቲ እንድዮም ዝዘርቡ ገለታት ገለ ሰብ ምስ ዓረፈ ድሕሪ ሰዓት 11 ዘሎ ሰብ ምስ ዓረፈ እሶም በይኖም እንዳተንቀሳቐሱ ከለዉ እዩ እቲ ዝበሃል። ሕጂ ብጎዳይፍ ድሕር ኣልዮም ኮይነን እተን ክልተ ብንዮ ጎዳይፍ ገለ መለ እንተልዮ ብኡ ትኮስ ማለት እዩ። ናይ ክልተ በዚ ዕደ ማይ ተመናይ ብገለ እንተልዮም ከማ እተን ክልተ ብኸምኡ ትኮስ። ሓምሸይተን ከዓኒ ኣብ ፎርቶ፣ ኣብቲ ፎርቶ ብታሕቲ እቲአን ነዘን ማኪና፣ እዘን ኣውቶ ብሊንዳ ድየን፣ ነዘን ናተን ስሪ ኳርተር ድዩ፣ ዋላ ገለ ምታት ጎማ ዝቕይርለን፣ ዘይቲ ዝቕይርለን፣ ገለ ዝቕይርለን ኤርትራውያን እዮም እቶም ኣወዳት ክልቲኦም፣ ጎይትኦምን ታደሰን ዝበሃሉ። ኣይ ቲንክ ከምኦም እዮም፣ ጎይትኦም ታደሰን ዝበሃሉ፣ ንሳቶም ኣብኦም ዝሰርሑ። እዚኦም ተወዲቦም ተሰሪዖም ነዘን ታይም ቦምብ ክወስድወን፣ ወሲዶም ከዓኒ ብንዕኦም ዝመስሎም ስራሕ ክገብሩ፣ ከረክብወን፣ ክመሃሩ ማለት ኣለካ፣ ከመይ ገይሮም ክሳይ ከም ዝገብርወን፣ ምናልባት ሰዓታት ክቕይሩ ተደልዮም፣ ከመይ ገይሮም ክቕይሩ ከም ዘለዎም ክረኣይ ተባሂሉ፣ ኣብዛ እንዳ ጓል ከረን ዕዳጋ ሓሙስ፣ በዛ ወርቃዊ ሆቴል ዘላ፣ ሕልፍ ኢልካ ኣትው ኢልካ ኣብቲ ኣብኣ እያ ነይራ። ሕጂ ኮፍ ኢልና መፂኦም ንሳቶም፣ እተን ስታፍ መፂአን፣ ሕጂ ኣነን እዚ ፍቱ ዝበሃል ኣሎ፣ ሕጂ ጀርመን ነይሩ፣ እሲ ዓዲ እንግሊዝ ዝሓሊፉ ዶ ገለ ኢሎም ንጀርመን ኣሎ ነይሩ፣ ዓዲ እንግሊዝ ከይዱ ኸውን። ሕጂ ኣነን ፍቱውን ማኪና ከነምፅኣሉ ነቲ ወዲ፣ ነቲ ወታደር፣ ነተን ሓሙሽተ ታይም ቦምብ ሒዝወን ንቪላጆ ከይዱ ናብቲ እንታይ ዝበሃል፣ እቲ ጋራጅ ናቶም ክወስደን። እሞ ዳሕራይ ከርእይዎ። ሕጂ ጓል ከረን ኣብቲ ውሽጢ መደቀሲኣ እያ ትበና ነይራ። እቲ ኣቑሑት ኩሉ ካብኡ እዩ ነይሩ። ሕጂ ከምኡ ኣምፅእ ኣቢሎም እቲ ዓራት ገይሮሞ። ኣብ ዓራት ገይሮም ምስ ሓሙሽተ ከርእይዎ ክጅምሩ ከለዉ፣ ኣነ በሉ ተወልደ ገለ ምስ በሉኒ፣ ሕጂ ሪኦም። ቧእ፣ እንታይ ኢለዮም ምሰካ? ሸዓሲ፣ ኣታ ወዲ ዓወተ፣ ኣምሓራ ክምስሉ ከለዉሲ፣ ለፈንጂ ኣክብረው እንጂ ኣትፍራው እዮም ዝብሉ እሞኒ፣ ኣነ ብኸምኡ ዝፈልጥ፣ ደቂ ኣምሓራ ኮለናሲ፣ ተጠንቂቕካ ክትገብሮ ከለኻ፣ the first፣ እታ ቀዳመይቲ ጌጋኻን ናይ መወዳእታ። መወዳእታን እያ። ሰነ እታ ክሳይ ተባሂላ ስለ ዘላ፣ ባትሪ ውፂኹም ኣርእይዎ ይብሎ። ብባትሪ ስለ ዝኾነ ዝሰርሕ እቲ እንታይ ዝበሃል፣ እቲ ታይም ቦምብ፣ ሕጂ ሰዓታት ክትቕይር ተደሊኻሲ፣ እቲ ባትሪ ተውፅኦ ኣለካ፣ ከምዚ ጌርካ ትቕይር፣ ከምዚ ጌርካ። ዳሕራይ ሓደ ግዜ የደናግረካ እዩ። ከምዚ ዝሓሰብካዮ ነናብዚ ትኸይድ፣ ከምዚ ዝሓሰብካዮ ትኸይድ። ንስኻ ክትቕይራ ከለኻስ ክትፈልጦ ኣለካ፣ እቲ ክሎክዋይስ እቲ ካይዳ። ከምኡ ስለ ዝኾነ፣ ከምኣ ኢልና ምሕራ ኢሎምንስ፣ ብኡ ገይረ፣ በቲ ውሽጢ ድኳን ገይረ ወፂና፣ ኣብታ ወርቃዊ ሆቴል ኢና ንኸይድ። እቲ ወዲ ማኪና ዘላቶ ብፃይና፣ ንዕኡ ክንፅውዖ መፂኡስ ክወስዶ መታን። ሕጂ እትው ኢልና እታ ወርቃዊ ሆቴል፣ ነታ ኣብታ ሪሰፕሽን ቴሌፎን ክንጥቀም ገለ መለ ኢልናያሲ፣ ሕራይ ኢላትናስ፣ ኢደይ ከምዚኣ ክገብር ከለኹ እታ ላዓት ሂም ሰምዑ ለካ። ከቢድ በቃ። ዳሕራይ ውፅእ ተበልና፣ ፍሳያ ትራፊክ ሞቶ ገይሩ ይመፅእ። ወነጊርኒ ወዲ ዓወት ኣብሳያ ትራፊክ መፂኡ ነታ ማኪና መሪሕዋ ከይዱ እዩ። ርእስ ካብ ክንደቲ ናይ ሰኪሪቲ እንታይ ዝበሃል። ብፁዕ ዝበልኩ ተወልደ ኣበይ ደሊኻ ብለኒ ኣለኻ ብፆትና እንድዮም ፈሊጠ ኣለኹ ገለ ብለኒ። ሽዑ ክውሳይ ኮይነ ጓል ከረን ሽዑ ካብቲ ድኳን ብድኳን ወፂኣ እዚታ ደም በዚ ምክንያቱ እቲ ነድሪ ጠራሙዝ ሰይርዎ ሲ እቲ ጠራሙዝ ሃሪምዋ። እቲ ደገ ኣሕዋተይ ትብለካ። ሽዑ በቃ ንሕና ወቅተ ገለል ኢልና ተረኣኻ ሰለስቲኦም ተሰዊኦም። እቲ ወዲ ይወፅእ። እቲ ጦር ሰራዊት ወታደር ኤርትራዊ እዩ። ወፂኡ ክኸይድ ክሃድም ከሎ በቲ ሽውሽው በዚ ሕጂ፣ እዚ ቀደም እንታይ ዝበሃል ነይሩ እዚ፣ ናይዞም ኣንድነት ቤት ፅሕፈት እዩ ነይሩ። ሕጂ ወዚ እንዳስሩር፣ በቃ እቲ ሆስፒታል ክሊኒክ ኣደላ። ክሊኒክ ሕጂ እኮ ሆቴል ናይ ሆቴል ኣላ ኣዲስ ኣበባ። ብኣ ኣብ መንጎ በቲ መንደቕ ኣብ መንጎ መሕለፊት ነይራ ናብቲ ውሽጢ ትሕልፍ። ሕጂ ካንቸሎ ገይሮማ ኣለዉ። ኦኬ። ብኣ ክኣቱ ንሪኦ። እንዳጎየና ሽዑ ኣነ ንፍቱን በታ ሓደ ተጠዊና እቲ ዓቢ ጽርግያ ሰጊሩ ጃልያ ገጹ ጎዩ ከይዱ ደድሕሪ ጎይና ኣብኡ ኣርኪብና ኣብ ሓደ ድኳን ነእቶ። ሕጂ እሱ ከዓ እዚ ከዓ ተሃሪሙ ገለ መለ። ሃው ካም ወፂኻ ንስኻ? እንታይ እያ እታ ጉዳይ? መርከብ ዓራት እንድያ ስፓሌራ ኣሎ በዚ ነው፣ እሱ በዚ ኮይኑ እዩ ዝሪኦ ዘሎ። ስለዚ ኩሉ ግዜ ታይም ቦምብ ወይ ዝኾነ ነገራት ፈንጂ ሓይሉ ንመሬት እዩ ቅድም። ኩሉ ግዜ ንኣብነት ቦምባ ድሕር ደርቢኻ መሬት ወቂዑ 25 ሴንቲሜተር ንላዕሊ ይሓፍድ እዩ። That's why ሰብ ዓይኑ ኢዱ ገለመለ ዝህረም ናይ ቦምባ። ፈንጂ ግን እዚ ብሰፊሑ ሓሙሽተ ከዓ እዩ ዘሎ ታይም ቦምብ ኣሎ። ሕጂ ተተኩሳ ከምዚ ከምዚ ኮይና፣ ከምዚኣ ኮይና፣ ከምዚኣ ኮይና ብለና፣ በልና ዓርፍ ነቲ ብጻይካ ንጎሪኻ ሽዑ ንራኸብ ሜዳ ውፁእ ገለ ተባሂሉ። ክገርመካ እዞም ሰባት እዚኣቶም ሽዑ ስኺሎም ኣብ ጀብሃ ይወፁን ተኺሎም ኣብ ሻዕብያ ከይዶም። እቲ ወዲ እቲ ሓደ ሲ ነዚ ወዲ ሓፍቲ ኣሎ ኣብዚስ ኣብ ሓንቲ ጋንታ ብሓንሳብ ነርና የዕልልኒ እዛ ጉዳይ እዚኣ ብለኒ። ሕጂ ሽዑ ንጓል ከረን ወስድዋ ማለት እዩ። ኣነ እዚኣቶም ወታደር ኢና ስለ ዝበሉኒ፣ ወታደራት ኢና እሞኒ ቢራ ክንሰቲ ኢሎምኒ ኣብ ታሕቲ መደቀሲ ሂቦም ኣብኡ ኮይኖም ሰትዩ ነይሮም ኩሉ ግዜ ትብሎም። ሕጂ ንሳቶም ጨሪሾም ክኸዱ ስለ ዝወሰኑ ክልተ ብሪፍኬ እዘን ትራቨል ዶኩሜንት፣ ትራቨል ክሳይ ቦክስ፣ እዘን ሻንጣ ሒዞም መፂኦም ናታቶም ናይ ሚሊተሪ ክዳኖም ናይ ጦር ሰራዊት ኣብኡ ነይሩ ውሽጢ። ከምኡ ስለ ዝበለቶም ከይዶም ክፍትሹ ከለዉ ንዕም ስለ ዝረኸቡ በዓል ወዲ ዓወተ ወታደራት እዮም ከዳዓት ተባሂሎም ኣብዚ እንታይ ኢኻ ትብሎ ቪላጆ ዝነበረ ናይ ዝኸብሎም እዞም እንታይ ዝበሃል፣ እዚ ናይ ቤት መኻእ ቪላጆ። እዋ። ኣብኡ ነይሩ እቲ መቓብር ናቶም ነይሩ። ኣብኡ ቀቢሮሞም ንዓታቶም። እወ፣ ሽዑ ንሳቶም ከም ወታደራት ከዳዓት ተባሂሎም እዮም ተቐቢሮም። ንጓል ከረን ግን ወሲዶማ እዮም ሽዑ። ጓል ከረን ብጣዕሚ ተሳቕያ እያ ቤት ማእሰርቲ። ድሕሪ ክንደይ ግን ዋላ ሓንቲ ይረኸቡላ። እቲ ኩነታት ከዓ ሳይ ስለ ዝረኣዩ ድሕሪ 5 ዓመት ድዩ ዋላ ገለ ኣውፂኦማ። ኣብቶም ፍጻሜታት ክነተኩር ትዝክር ኣለኻ? ሓንቲ እዚኣ ናይ ከምኡ ኣላ፣ እወ። ከምኡ እንዳበልካስ እቶም ፍሩያት ፍሩያት ሕፅር ሕፅር ኣቢልካ እንዳዘከርካ። እወ። ካልእ እውን፣ ብዙሕ ምሽናት እንድዩ ዘሎ። ሕጂ ሓንቲ ካብ ኩሉ ኣገዳሲት ከማን ንብለካስ ከም መወከሲ ክትኸውን፣ ስዉእ ባይናክ ሲ ሕጂ ሓደ ሰብ ካብቶም ብኦም ማለት ሚሽን ሓደ ሰብ ክቕተል ዝተወሰነ ሰብ ሲ ስለ ዘሎ ስኢኖሞ። ን3 መዓልቲ ደልዮም ስኢኖሞ። ሕጂ ንዓባ ተሓባበሩና ኢሉ ንኣለም ይሓቶ ማለት እዩ። ሕጂ ንዓ ምሳና ክራኸብ ማለት እዩ። ኣለም ከዓ ኢልዎ ከመይ ደኣ ምሰለይ ከምዚ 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 ብዋ ንዑ ደብዳበ ከማን ፅሒፍናሉ ነይርና። እቲ ደብዳበ ንዕቕዎ ሲ ሕጂ ንምጭዋዩ ኢና ንቃለስ ዘለና፣ ጨዊና ክነውፅኦ ኢና መንእሰይ እቲ ወዲ። ኖ፣ እዚ ግዜ ዝወስድ ኣይኮነን፣ በቃ እለይዎ ተባሂልና ኢና ክንኣልዮ ኢና። ስለዚ ንስኻትኩም እውን ኣብ ዝረኸብኩሞ እለይዎ። እዚ ወረቐት ፅሒፉ ሂቦ፣ ኣለም ከዓ ነታ ይረኽባ፣ ነታ ክልቶ ረኽበልና፣ ከምዚ ከምዚ ስለ ዘሎ፣ እታ ምሽን ከምዚኣ ከምዚኣ፣ እቲ ሰብ ከዓ እቲ ከምዚ ዝበልናዮ እዩ። በቃ ንሱ ከዓ ንፈልጦ። ተሳኢኑ እዩ፣ በቃ ተሳኢኑ። ከቢድ ስራሕ እዩ ሰሪዑ እቲ ጉዳይ። በዚ ከባቢ ናይ በዓል፣ ካብ ድፋዕ፣ ካብ ከርዕ እዚ ሚኒሽሙ ካብ ጊንዳዕ ወሪድካ ንጋሕቴላይ ዘሎ ውስጥ ኣብኡ ኣጋጣሚ ኣብ ጽርግያ ምስ ኮለኛ ተራኺቦም። ተታኺሶም ኣብኡ በቃ ተኹሲ ምስ ኮነ፣ ገለ ሰለስተ ብጾት ኣብኡ ይተርፉ ማለት እዩ። ይስውኡ። እንዳጎሰስዎም ንባጽዕ እዮም ዝኸዱ። ኣብተን ኤነትራ ዓበይቲ ጽዕሪ ጽዒኖም እንዳጎሰስዎም ይኸዱ፣ ነዊሕ ምስ ከዱ፣ ኣብ ኮለኛ ከኣ ኩሉ ግዜ እንዳፈተሹ፣ እንዳረኣዩ፣ እንዳከሸፉ፣ እንዳበሉ፣ ገለ መለ፣ ገለ እዮም ዝኸዱ። ናይ ፈንጂ፣ ናይ ገለ፣ ናይ ገለ። ኣብ መወዳእትኡ ግን፣ ቆጊጹ ካራ ገይሩ ቁርጽ ኣቢሉስ፣ ነቲ ብድሕሪት ዝመጽእ ዘሎስ ርገጾ ኢልዎ። ኤርትራውያን እዮም መብዛሕትኦም ኩሎም እቶም ኣውቲስት። ካብታ ማኪና ውርድ ኢላ፣ ኣነ ይረግጸን እየ፣ ኣነ ሬሳ ኣይረግጽን እየ ኢልዎ። ሕጂ እዘን ማኪና እዚኣተን ሕጂ ከይደን እተን ተፈልየን፣ እዘን ተፈልየን ክልተ ኮይኑ። ሕጂ እቲ መራሒ፣ እቲ ኮነሬል ድገለ በቲ ቅድሚት ኮይኑ፣ እንታይ እዮም ኮይኖም ኢሉስ፣ ንሓደ ኣስራለቃ ገለ ካብኣቶም፣ እቲ ኣስራለቃ ከዓንሲ ከምዚ ኤርትራዊ ይመስለኒ። መጺኡ እንዳጎየ፣ መጺኡስ ምንድን ነው ገለ መለ ተበለስ፣ ቅተሎ፣ ርገጾ ተበልክዎስ ምርጋጽ ኣብዩኒ። ሃላላ ኪድኩም ጸዓንዎ። ሕጂ ቅድሚኡ እዚ ኤርትራዊ እዚ ወዲ እዚ መንእሰይ ኣብ ሳልሰይቲ ቦታ ነይሩ። ማኪና ናይ ኣቡኡ ነይራቶ። እሱ ንባጽዕ ክወርድ፣ ተረዲእካ? ኮሎኛ። ሕጂ ንሱ ወሪዱ መጺኡ እንታይ ኮንኩም ኢሉ መጀመርያ ቅድሚ እቲ ወታደር ምምጽኡ ዝሓትት ዘሎ። ንርገጾ ኢሉስ ኣብዩኒ ኢሉስ ባዕሉ ደይቡ እታ ማኪና ክረግጾ ደልዩ። ዳሕራይ እዚ ስለ ደርከቦም ታሕቲ ውረድ ኢልዎ። ኣውሪድዎ። ነቲ ሬሳ፣ ሰለስቲኦም ሬሳ እንደገና ማኪና ጽዒኖም ባጽዕ ከበጺሖም፣ ኣብ ባጽዕ ሙሉእ መዓልቲ ኣብቲ ሲኔማ ኣይዳ ኣብኡ ዘርጊሖሞ ውዒሎም ማለት እዩ። ባጽዕ በጺሖም ነስመራ ክምለሱ ከለዉ፣ መራ ተመሊሶም፣ እቲ ወዲ ከምኡ እተባህለ፣ ምናልባት ከይኣስሩኒ ገለ ዲሉ ኮይኑ፣ ኣብ ሽዑ ብዛ ከባቢ ኣስመራ ብጽቶል ብዚ ናይ ፔዞ ፐብሊካ ምስ በጽሑ ገለ መለ ወዲ ከይዱ ሃዲሙ ዶ ሰዓት ብኸይድ። እታ ጉዳይ ነግሮም ማለት እዩ። ጉዳይ ነጊርዎም፣ እታ ጉዳይ ኻላስ መን እዩ? እከለ። ሕጂ ኣስመራ በቃ ድለ በዓል ባይናክ ድለ፣ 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 ድለ ምርካብ ሲኖሞ። ተወዲ ከዓ በጋጣሚ እቲ ኣትዩሲ ቶንሲል ሓሚሙ። ኣብ ኢናይል ደቂሱ ነይሩ ንሰለስተ ኣርባዕተ መዓልቲ። ሕጂ ንዓና ምስ ተነግረና፣ ንደልዮ ማለት እዩ። ሕጂ ኣነ ፈልጦ እየ፣ ኣለም ፈልጦ እዩ። ኣለም ፈልጦ እዩ። ዳሕራይ ማኪና ከመን ሒዝና ምሰካ? ብርሃነ ሃይለ ዕዉር፣ ጋራጅ ኦድዮን፣ እንዳ በንዚና። እሱ ብርሃነ ካብቶም ውፉያት ናይ ኣብ ጀብሃ ዝነበሩ በዓል ብርሃነ ኢልካ። ዋላ በዓልቲ ቤቱ እውን። በዓል ሰጊድ። በዓል ቤቱ ዳሕራይ እንድያ ትንሳኤ ትኸውን። ትውደብ ድያ? ሰጊድ። ሰጊድ እንዳ በንዚን እንዳ ደናዳይ። ዳሕራይ ተቐቲሉ ከማን እሱ። እሱ እውን ኣብታ ካልኣይቲ ሚሽን ኣላ ናቱ፣ ትሕራይ ኣላ። ሕጂ ምስኡ እንዳኸድና ኮለና፣ እንዳዘርና ኮለና፣ በዚ ባቢሎን ንኣቱ። ባቢሎን ኣቲና ካብ ሰዓት 5:15 ኣቢሉ ኸውን። በታ ናቱ 124 እያ። በዚ ሸነኽ እዚ ሕጂ ኣማኑኤል በዚ ነይሩ። ኣማኑኤል ወዲ ሰርጹ። ኣነ በዚ ነይረ፣ ኣለም ወዲ ዓቓን፣ እቲኦም ከዓ ክልቲኦም ከዓ ብቕድሚት እዮም ነይሮም። እንዳኸድና ኮለና ሕጂ ከምዚ ኢለ ጥብ ተበልኩስ ካብ መን ሽሙ? ካብ ባርትሬስተ ውፅእ ክብል ከሎ ሪኦ። ወይናህለ እብሎም። ኣማኑኤል ኣይፈልጦን እዩ። ርኢ ተበለ፣ እዚኣ እታ ወዲ ኢሉስ ማዕጾ ከፊቱ እንዳኸደት ኮላ ማዕጾ ከፍት። ኣነ ይሕዞ ማለት እዩ። ኣሚኮ፣ ንዓባ እንታይ ደሊኻ ኣላ? ኣብዚ እኮ እዩ ገዝኡ ብዝኣንጎሎ። ብደፎ ገዝኡ ዝኸይድ ዘሎ። ኣብ ኢዱ ሽዑ ፓኮ ሒዙ ነይሩ፣ ከምዚ ፓኮ ሒዙ። ካብኣ ሽዑ 850 ማኪና ነይራቶ። ብኣ ገይሩ ወፂኡ ማርቻን ቤትሮ ገይሩ ከምዚ ኢሉ። ተኸይሩ በዛ ኣፍሪቃ። ባር ውበት። ፊታ ምስ ችክሪስታ ታሕቲ ገለ ይሸጡ ነይሮም። ሓራይ ሰብዑ ግዜ ከማን እዞም እንታይ ዝበሃል ህንዲ ድዮም ገለ ይዋናእ ነይሩ። ኤኒወይ፣ እታ ላዕሊ ፓላሶ ኣብኣ ይገዝኡ ነይሩ። እሱ ገዛ ማንዳ ስድርኡ ኣለዉ፣ ወለ ኣለዉ፣ ግን እሱ ኣብኡ እዩ ዝቕመጥ ኣብ ነይሩ። ውልቁ ተኻሪ ይነብር ነይሩ? ኣብኡ እዩ ዝቕመጥ። ሓፍቱ መፂኣ ተፅርየሉ ገለ መለታት ገለ መፍትሕ ኣብታ ባር ውበት ትገድፈሉ ገለ እያ ነይራ። ሕጂ ኮሚታት መፅናዕቲ ናቱስ ንሕና ደብዳቤ ቅድሚ ሰዲድናሉ ኢና ነይርና ብሓወቦኡ። ኤኒወይ፣ ሸዓ በቃ ከብሪ ፎኮ ሰዓት 7 እዩ። በቃ ደይቡ ላዕሊ ቅድም ወሲዱ መፍትሒ ወሲዱ ገዛ በፂሑ ደይቡ ወሪዱ ስጋብ እታ ከብሪ ፎኮ ትኸውን መፂኡ ኣብታ ባር ኣትዩ ኣብታ ባንኮ ነቲ ቤትሮ ናይ ማዕፆ እትው ትብል ከለኻ ቤትሮ ተፀጊዕዎ መስትያት ኣብቲ ቅድሚት ስለ ዘሎ በዚ ዝኣቱ ይርኢ በቲ መስትያት እሱ። ተረዲእካ? ኣብቲ ፊት ስለ ዘሎ በዚኣ ዝኣቱ ሰብ መን እዩ ዝኣቱ ክሪኦ ይኽእል እዩ። ሕጂ ዋ መዚኣ ደኣ ከመይ እያ እሞ ደሓን ፍጸም ኣሎ ተባሂላ። ኣብኣ ከላ ኣትየ ብቐጥታ ይውቃዕ ማለት እዩ። ኣብ ውብታ ተባር። ውበት? ኦኬ። ሕጂ ርእሶም ዝበሃል ነታ መኪና ናታ ናይታ ማኪያቶ ገለመለ ነይሩሲ ሓንቲ ጥይት ወፅያስ ኢዱ ተሃርሞ ኣብዚ ሰብ። መስርሕ ከሎ በጋጣሚ ናይ ሚሽን። ናይ ሚሽን። ሽዑ በቃ እቲ ኮኔረል ከማን ናይ ኣስመራ ገለመለ ንዓርካ ነበረ ንውበ። ኣብኡ ነይሮም በዓል ጎይቶም ኡኖ ዝበሃሉ በዓል ገለመለታት ነይሮም። ኩላ ድሕሪ ጣውላ እያ እቲኣ በቃ። ሽዑ ንሕና እታ ጉዳይ ተወዲኣ። ገዲፍና ሸውዓተ ኮይኑ ከብሪፎ እኮ የለን። ንጽብሒቱ ሰዓት 9 ኣልዒሎሞ። ሕጂ እንታይ ማለት እየ፣ እዚ ሚሽን፣ እዚ ሚሽን ናይ ህዝባዊ ግንባር እዩ። ግን ናይ ሓባር ስራሕ ከም ዝነበረና ንምርኣይ እየ ዝብለካ። መን ነይሩ ካብ ህዝባዊ ግንባር ሽዑ ምሳኹም ኣብኡ? ምሳና ወላ ሓደ ኣይነበረን። እሶም ናቶም ብመገዶም ካልእ ደልይዎ ኣሎ። ደልይዎ፣ ንስኹም ሃንደበት ሰብ፣ እሞ ምስቲ ዝነበረኩም ምውሃድ ሓበሬታ ኣይተቀያየርኩምን? እሱ እንዲ ዝብለካ ዘለኹ። መጀመርያ እኮ ስዉእ ባይና ከይዱ ንስዉእ ኣለም ረኺብዎ። ከምዚ ተረኺቡ ስለ ዘሎ ከም ዝኣመሰለ ሰብሲ ድሕሪ ረኺብኩም ስጉምቲ ውሰድሉ። እሞ ምስ ተረኽበኸ? ምስ ተረኽበኸ? ስጉምቲ ውሰድሉ ኢና ተባሂልና። በቃ። ወረቐት ኣላ እኮ። ተወሲኑ እዩ። ወረቐት ኣለዎ፣ ሂብዎ እኮ። ምኽንያቱ ስልካ ኣይኮንካ። ኖ፣ ኖ፣ ታይ ኖ። ንሕና ኦረዲ ነዚ ሰብዚ ደብዳቤ ጽሒፍናስ ንሓወቡኡ ሂብናዮም፣ ሓወቡኡ ከዓኒ ወፂኡ ሜዳ ክወፅእ ከም ዘለዎ ተምሳዊ ኣብ ገፁ ደርቢሉ እዩ ንሓወቡኡ። እቲ ወዲ ቁርተይ ተባላሹ ነይሩ እዩ። መንእሰይ ወዲ 20ን ገለን ዓመት እዩ ነይሩ። ንቅጽል፣ ካልኦት ፍጻሜታት? ካልእ ፍጻሜታት ከዓኒ ናይ ዓፋኝ መውቃዕቲ እዩ ነይሩ። ብዙሕ ግዜ ዳርጋ ምሽ፣ ሓደ ግዜ ዘይኮነስ እስካብ 10 ግዜ ዝኸውን እዩ። ኣብ ባራት እዩ፣ መብዛሕትኡ ባራት። በዚ ናይ ኪዳነ ምህረት፣ በዚ ሕጂ እዚ እታ ጸባብ መገዲ ዘላ ብጃልያ መጺኻ ንዕዳጋ ሓሙስ ክትኸይድ ከለኻ ናይ ኪዳነ ምህረት ቦታ፣ ሕጂ እታ ባር የላን። ኣብ ሸነኽ የማን ነይራ ባር። እንዳ በዓል ኣዝማች ጀርጆ፣ ነጊያት ጀርጆ ክትጥወ፣ ኣብ ኣንጎሎ ቀጠልያ ኣላ ሕጂ ማዕጾ፣ እታ ማዕጾ፣ እታ ቀጠልያ ማዕጾ። ባር ዝማም፣ ባር ገለ፣ ገለ፣ ገለ ትበሃል ነይራ፣ ባር ብስም ሰበይቲ እያ ነይራ እታ ባር። ኣብኣ ነይራ ሚሽን፣ ሰዓት ኣብ ሓሙሽተ ነይሮም ካብቶም ከማን ቮልክስቫገን ኣብ ደገ ነይራ፣ ቅድም ንዓ ነተን ጎማ ባዕባዕ ኣቢልና ንዓታቶም ኣብቲ ውሽጢ ኣለና፣ ሓደ ካብኣቶም ሃዲሙ። በየን ወፂኡ? ሃዲሙ ጎዩ ስጋብ ጃልያ ጎይና። ወፂኡ ካብ ታሽሙ። ማሕሙድ ሽሙ። ንሱ ዳሕራይ ክነግረካ፣ ዳሕራይ ኣነ ምስ ተተሓዝኩ ክረኽበኒ እዩ። እዚኣ እቲ ናይ ሚሽን እዩ። ካልእ ከዓ ነይሮም ዝተወሰኑ ሰባት ንሞት ተፈረዱ፣ ስጉምቱ ተወስደሎም ነይሩ ብጀብሃ በዓል ዶክተር ኣብዚ ናይ ሳን ፍራንቸስኮ ዝተቐትለ፣ ብዙሓት ነይሮም። ኤኒወይ፣ ሽዑ ግዜ ጥራሕ ሸውዓተ ድየን 10 ዝኾና ኣብ ማዘጋጃ ቤት ድዩ ነይሩ ሓቀይ ንሱ? መን? እዚ ዶክተር? ዶክተር ገረንሰ ሓቀይ? ገረንሰ፣ እወ፣ ትግራዋይ እንዲ። ሓዉ ከዓ ነይሩ እኮ እዩ። ኣቦ ወንበር ናይ ሰታንቶቶ ከባቢ ነይሩ። እታ ደብዳቤ ንዕኡ ናይ 107 ቀበሌ ነይረን ሽዑ። 107 ቀበሌ ኣብ ኣስመራ ነይረን። እሱ ፕሬሲደንት ናታቶም እዩ፣ ኣቦ ወንበር ናቶም እዩ ነይሩ። ሕጂ ንሕና ንኩሎም ኢና ደብዳቤ ጀብሃ ንኩሎም እያ ሰዲዳትሎም። ሙሉኣቶም። ሙሉኦም ነብሲ ወከፍ ሰብ ኣቦ ወንበር ናይ ንሓንቲ ዘሎ መጠንቀቕታ ተዋሂብዎ እዩ። እታ ሕጂ ቀንዲ መጠንቀቕታ ተዋህቦ ኣብቲ እዋን እቲ ቆንስል ናይ ሱዳን ነይሩ ብዛ ዓዲ። እዛ ሕጂ ፊት ናይ ቆንስል ጥልያን ዘላ መደቀሲቱ እያ ነይራ። ናይ ኤምባሲ ጥልያን ዘላ ቢልዲንግ፣ ጽብቕቲ ቢልዲንግ ዘላ፣ ሰብ ዘይብላ ጽብቕቲ ምሻላ ኣብ ሸነኽ ሳይ ዘላ ትሪኣ። ኣበይ? ኤምባሲ ናይ ጥልያን መደቀሲኡ። እወ። ሞታ ጎኒ ዘላ። ካብ ኣፍሪቃስ ናበይ ትብል ኣለኻ? ንኣፍሪቃ፣ ፊት ኣፍሪቃ። እታ ጽብቕቲ ቪላ እታ እወ። ሕጂ ከማን ለቕሊቖማ ጽብቕቲ ኣላ። ኦልዲስት ናይ ቀደም ኣንቲክ። በቃ፣ እሳ ኣብኣ ነይራ መደቀሲት እሱ። ኦፊስኡ ግን ኣብዛ ኣስካላ ናይ ትምህርቲ ሚኒስተር ናብዚ መጺኻ እንዳ በዓል ኦልዮ። ኦኬ። እታ እንዳ በዓል ኦልዮ ገዛ፣ እታ ቪላ ሪኢኻ ኣላ፣ እሳ ቆንስል ናይ ሱዳን እያ ነይራ። ንሳቶም ኣብ ካልእ ገዛ እዮም ነይሮም ሽዑ። ናቶም ድዩ ነይሩ ሽዑ ዋላ ናይ ካልእ እዚ ኣይፈልጣን እየ፣ ግን ኦፊስ ነይራ። ኣብኡ ከይድና ንረኽቦ ነይርና ኢና ነቲ ቆንስል። ሕጂ ተሃዊኹ እዩ፣ ውጻእልና ተባሂሉ ሰላማዊ ሰልፊ፣ ብኡ ከይዶም መዓት ሰላማዊ ሰልፊ ገይሮም፣ ሱዳን ውጻእልና፣ እዚ ወንበዴ ድሕግዝ እዩ ገለ ተባሂሉ ብዙሕ ነገራት። ሕጂ ካብ ሱዳን ክመጽእ ከሎ፣ ገለ ክመጽእ ከሎ፣ መዓት መልእኽቲ ሒዝልና እዩ ዝመጽእ። ነቲ ሰውራ እንታይ ትኸውን። መንእሰይ እቲ ወዲ ዝከረኒ ሽዑ ኣፍሮ ጽቡቕ ወዲ እዩ ነይሩ እቲ ወዲ። ንስኻትኩም ከምዚ ገይሮም ዝሃወኹና ከም በሉ፣ ኣብዚ ክስታይ ክንደይ ነገራት ንገብር ኣለና፣ ስቑ ክዱ ክትብሉ ገለ ኢሉና። ሽዑ እዩ እቲ ደብዳበታት ዝተላእኸ። ሽዑ እቲ ምሽናት ገለ መልታት ነዞም ናይ ገለ ካብዚ ናይ ቀበሌ ሳይ ተሃርሙ እኳ ሽዑ ሓደ እሱ ዶክተር ገረንሰ ጥራሕ እዩ። ሶም እዮም እቶም ፍጻሜታት ዋላ ተመሊስና ገሊኦም ክንዝክሮም ኢና። እዋ። ወርሒ 3 77 ክንመጽእ ኣገዳሲ። መወዳእታ እያ እሳ። እ? እሳ መወዳእታ ናተይ እያ ዳርጋ። ቅድሚኣ ግን ቅድሚኣ፣ ምኽንያቱ ንባዕላ ነዊሕ ዝርዝራት ስለ ዘለዋ እያ። እወ። ሕጂ እንታይ መስምሰካ? ዝወርሒ 2 ብዙሕ ኢና ሰሪሕና ማለት እዩ ዝበልኩኻ፣ እዚ ምሽናት ሽዑ ትፍጸም ነይሩ። ኣብቲ መወዳእታ ናይ ወርሒ 2 ዕለት 26 ንኸውን ሰዓት 2:30 ኣብ ሓደ ሚሽን ክንከይድ ምስ ስዉእ ኣለም ወዲ ኢና ተቋጺርና። ስለምንታይ ከ ኣብ ቦሊን ተቋጺርና ኣብታ እንዳ ቤንዚና ሰጊድ ሒዝና ኣብ ገለ ቦታ ክኸይድ እዩ እታ ቦታ ነይራ። 2:30 እያ ነይራ እታ ቆጸራና። ቅድሚ 2:30 ይመጽእ ሽዑ ኣለም፣ ስዉእ ኣለም። ኣብኣ መጺኡ ኣበይ ጠጠው ኢሉ ይጽበ፣ ክንድፍታ ክሳብ ኮይኑ ይጽበ፣ እንታይ ኢልዎ ተወልደ ክመጽእ እሞኒ ኣብ ሓደ ቦታ ክንከይድ ኢና ተባሂሉ ኢልዎ እዩ ንሰጊድ ኦረዲ። ስበይ ከይዱ ብታ ናይ ገነት ሆቴል ኣብቲ ኣንጎሎ ስቶፕ ኣላ ምሽ? ኣብኣ ተጸጊዑ። ኣለም ሰኪን ይፈልን እዩ ነይሩ ካብ ኣፉ። ሸራፍ ይስኑ ነይሩ፣ ግን ሰኪን ከምዚ ይገብር እዩ ፍትን። ኣብኣ ጠጠው ኢሉ ከሎ ሽዑ ኣፍሪቃ ሆቴል ቀደም ባርኡጎ፣ ድሕሪ ባርኡጎ፣ እዚ ሕጂ ናይ ማይን ናይ ገለን ናይ ገለን ቤት ጽሕፈት ኮይኑ ዘሎ ገዛ ቀይሕ፣ ፓላሱ ቀይሕ። ኖ። እሱ ኣፍሪቃ ሆቴል እዩ ነይሩ እሱ። ኦኬ፣ ሆቴል ነይሩ ሽዑ ግዜ? ኣፍሪቃ ሆቴል። ኣፍሪቃ ሆቴል እሳ እያ ነይራ፣ ኣፍሪቃ ሆቴል። ኣነ ከማን ዝብል እዛ ሰበይቲ ኣፍሪቃ ሆቴል፣ ኢሎማ ሂቦማ ዘሎ ኮንቲኔንታል እንድያ ትበሃል ነይራ እሳ። ቀደም። እሱ ክፋል ናይ ጁኒየር ክለብ ኣይነበረን? ናይ ሆቴል እያ ነይራ እሳ፣ ኮንቲኔንታል። ካብ ቀደማ ሆቴል እያ? ካብ ቀደም ፓርቲ ንገብረላ ነይርና እንዲና። ኦኬ፣ ምስ ጁኒየር ዋላ ሓንቲ ምትእስሳር ኖ፣ ኖ፣ ጁኒየር በይና እያ። በይና እያ፣ ምቃል እያ። ግን እቲ እወ፣ እሳ ስእሊ ኣላ እንድያ ናይ መሳሰሊ እዩ እቲ እቲ ምስሊ ሰብኣይ እቲ ሳይ ዘሎ ገለ። እሳ ጁኒየር ናይ በይና እያ። እቲኣ ግን ሆቴል እያ። ምናልባት ናይቶም ጥልያን ሳይ እንዲ ነይሩ፣ ሆቴል ኮንቲኔንታል ሆቴል እያ ትብል ነይራ፣ ፓርቲ ክንገብረላ ነይርና ኢና። ኣብኡ፣ እቲ ታሕቲ፣ እዚ ሪሰፕሽን ዓይነት ገለ። ሕጂ እታ ኣፍሪቃ በቲ ሽዑ መጺኦም፣ ማለት መጺኦም ኣፋኝ ብኡ ክመጹ ከለዉ ርእዩ ምስ ኣበሎም፣ ታረቀ እያ እታ ወዲ ፍሉጥ እዩ፣ ታረቀ ስምና እያ ነይራ። እቲ ሓደ ዘይተረኽበት ትግራወተይቲ ወዲ ዝመለቖትና እሳ ጥራሕ እያ። መዓት እዮም ከይዶም። ሕጂ ሪኣቶ፣ ንፍኡ ከፍ ክልተ ግዜ ሒዛቶ፣ ክልተ ክትረኽበሉ ይትከኣለን። ኣለም ብረት ኣይሕዝን እዩ ምስኡ። እላ ብኦፐሬሽን ክትኸውን ከላ እዩ። ሻዓ ግን፣ I don't know፣ ብረት ሒዙ ነይሩ ድዩ ነይሩ፣ ኣብ ገለ ክንከይድ መደብ ነይርና። ካብታ ቦታ ተንቀሳቒሱ፣ ሪኣቶ ብማዕዶ። ፖለቲካ ወሲኻ እንዳጉየት ደልያ፣ ደልያ፣ ደልያ ረኺባቶ። ካብኡ ረኺቡ ምስ ወሰዶ፣ ኣየላበዎን። ቤት ገርጊስ ወሲዱ ቀቲልዎ ማለት እዩ። ሕጂ ዕለት 26 ወርሒ 2 እንድያ እዚኣ። ኣነ ሽዑ እባ እንዳጎየኹስ 2:30 ምስ ከደት ከይደ እቱ ምስ በልኩ፣ ሰጊድ ወጢጡ ንኦፊሱ እትወኒ። ሽግር ተረኺቡሉ፣ ንዓ ካብዚ ቀልጢፍና ንኸይድ ኢሉ፣ ማኪና ጽ ቸንተ ሚት ኳርቶ ቀልጢላ ነይራቶ። ካልእ ቦታ ወስደኒ። ናይ ምሸት ግርማይ ጀርጆ ንሓደ ሰብ ሒዝና ሆስፒታል፣ እቲ ናይ ደም ክሳይ ነይሩ ሓደ፣ ምሕረተኣብ ሽሙ ወዲ መለስ፣ ንዕኡ ምስ ሓተትናዮ፣ ንኣለም ተቐቲሉስ፣ ሚኒቺፔ ካብ በረኻ፣ ካብ ቤት ገርጊስ ኣምጺኦሞ፣ ኣብዚ ኣሎ ኢሉና። ከማ ሕማቕ ኣቀታትላ፣ በዚ እቲ ኢሉ መሰለን ዝዒንቱስ ወፅኤን። ሕጂ ሕሰቦ፣ 28 እንድያ ፌብሩዋሪ። ወርሒ 3፣ ዕለት 2 እባ፣ ዕለት 2 ወርሒ 3 ከዓ ኣነ እየ ዝተሓዘሉ ሰዓት ማለት እዩ። ኦኬ። ከመይ ይተሓዛኻ? ተሓዘ። ከመይ እዩ ሕጂ ዝርዝር? ቅድሚ ምትሓዘይ ንግሆ ኲናት ዓድዋ መዓልቲ እዩ ነይሩ። 23 የካቲት፣ 2nd ማርች፣ ኲናት ዓድዋ መዓልቲ ስለ ዝነበረ ሰላማዊ ሰልፊ ነይሩ። ይዞሩ ናይ ኲናት ዓድዋ በዓል። ኣብ መጨረሻ መእከቢኦም ባሕቲ መስከረም እዩ። እዘን ኩለን ቀበሌ ዝበሃላ ዝነበራ ኩላተን ታፔላ ተገይርለን ገና ሆር እየን ዝብላ ዘለዋ። ንግሆ ሰዓት 5:30 ንግሆ ተሲእና። ኣነ፣ ስዉእ የሱፍ ወዲ መሓመድ፣ ስዉእ ኣማኑኤል ወዲ ሰርጹ፣ ከምኡ ስዉእ እዚ መንግስቱ ጋራጅ ዝነበረ ጥቓ ባር ትበጽ። ብጻይና እታ ቦምብ ተተኲሱ እቲ ግዘት። ማኪና ናቱ እያ። ኣብ ገዝኡ ሓዲርና። ገዝኡ እዚ እንታይ ካ ዝብሎ እዩ፣ እዚ ዕዳጋ ሓሙስ ሸነኽ ሳይ ዘሎ እዚ እንታይ ትብሎ እዚ፣ ነዋይ እዚ ቤት ትምህርቲ ኣጋዝያን? ዩኒቨርሲቲ። እምባ ጋልያኖ ገጽካ። እምባ ጋልያኖ ግን በዚ ጫፍ። ጫፍ። PWD? በቲ ድሕሪኡ እዚ ናይ ሰታዮ ከይበጻሕካ ዘሎ ውሽጢ ኣብኡ እዩ ነይሩ ገዝኡ፣ ኣብኡ ሓዲርና ምስኡ። ምስኡ ሓዲርና ንግሆ ሰዓት 5። ግምጣል ፍቸ ጎንደራን ትብል ኣለኻ ማለት ፍቸ ጎንደራን እውን። ኣብኡ ሓዲርና፣ ካብኡ ንግሆ ሰዓት 5:30 ተሲእና፣ ሰዓት 6 እየን ባንዴራ ዝስቀል። ትኽ ኢልና ኣብዛ ካልኣይ መደበር ማለት፣ ካልኣይ መደበር ናይ ፖሊስ ዘይኮነ፣ ካልኣይ መደበር ሁለተኛ ክፍለ ጦር ማለት እየ። እዚ ሕጂ ቆንስላዊ ጉዳይ ዘሎ። ባንዴራ እንዳተሰቐለት ኮላ፣ ክልተ F1 ቦምባ ደርቢናሎም። ኣነ ብላዕሊ፣ ወሰጹ ብታሕቲ። በዚ ሕጂ መእተዊ ገይሮሞ ዘለዉ ናይ ክስታይ፣ ኣማኑኤል ወሰጹ ብኡ ሰዲዱ፣ ኣነ ኸኣ በቲ ትራምፔት ዝነቕዖ ዘሎ፣ በቲ ካንቸሉ ብኡ ፈንዎ ኣሎ። F1 ሂር ተባሂሉ ሽዑ ስካፓ ተጌርካ ማኪና ኣላትና ምስ መንግስቱ ማኪና ሒዝዋ። ተሰቒልና ሽዑ ናበይ ካልኣይቲ ቦምባ ከኣኒ ኣብ ቀዳማይ መደበር ተባሂሉ እዚ ዘርኣይ ደረሳል ማለት እዩ። ኣብኡ ምስ ከድና ሕጂ ኣማኑኤል ዝመን ሽሙ ዮሱፍ፣ ዩሱፍ ናይ ብሓቂ ንፉዕ ወዲ ተባዕ ደፋር። ዋላ ኦፐሬሽን ኣብ ገለ ክትኣቱ ከለኻ ከማን ገለስ 1 ሜትሮ ፈረቓን ስቴፕስ ርሒቕካ ኢኻ ትሃርም ሰብ እምበሪ ኣይትቐርቦን ኢኻ ንሰብ። ክሕዘካ እውን ይኽእል እዩ ሓደ ሓደ ምሻሎ። ንሱ ግን ኮሊታ ከይተረፈ ሒዙ እዩ ዝወቅዕ። ብጣዕሚ ደፋር እዩ እቲ ወዲ። ሕጂ ኣነ ድርብያ እዛ ቦምባ ገለ መለ ኢሉ ተዋሂቡ በዛ ናይ ዕዳጋ ኪዳነ ምህረት መጺና ንኣልፋ እቱ ኣትዩ ንካልኣይ ቀዳማይ መደበር ኮ እዩ ኣትዩ። እዚ ባንካ ዘሎ ማእከል ከተማ። ናብኡ ክድርብያ እዩ ኣብ ደገ እዩ እቲ ናብቲ ተባሂሉ። ተራእዩ ብዙ ዝብል ቅልቀል ድሮ ሕጂ ከይፈለጥና ንሕና ድሮ ነታ ቀለቤት ኣውፂኡሲ ክንዲ ብጅቡኡ ዝገብራ ደርቢዋ እዩ። ከምዚ ገይርዋ እዩ ዘሎ፣ ሒዝዋ እዩ ዘሎ፣ ብጅቡኡ እትይዋ እዩ ዘሎ። እዚ ሲ የንድደካ እዩ፣ ሓዊ እዩ ኮይኑ። ኢዳ ተበልኮስ ኣውፂና ኢና ደርብያ እንዲሞ እንታይ ዳ ኮንካ ደይ ድርብያ ተበልካስ ነልካ እንዶ ሰብ በዚ መፂኦም እንዳመፁ ሰብ እንዳመፀ ሰብ እንዳመፀ ሰብ ንኹኑ ዓላ ኢልካ ማኪና ፅዒና ንዕዳጋ ሓሙስ። ገለ ተሰሚዕካ ንገረና ካብ ዝኾነ ወሪድካ ደርብያ ኢና ኢልና። ዕዳጋ ሓሙስ ኣብቲ እንዳ ከፍቲ ከይድና በዚ ጫፍ እንዳ ስላሴ ዝወስድ መንገዲ ዘሎ እንዳ ኣርኣያ ቸኪ እንዳ ቤርኣያ ቸኪ ገዛ ኣብታ ጥቓ ናይ ቀበሌ ነይራ ባ ኣብኡ ሰብ ተኣኪቦም ሂር ብላ ብለካ ኣብኡ ስዕስዓ ገለ መልታት። ናይቲ በዓል እዩ እዚ። ናይቲ በዓል እንዲ እምበኣር ንጸጋዕ ኣብኡ እሞኒ ነታ ቦምባ ግን ናብቲ ሜዳ ደርብያ ኢልናዮ ናብቲ ዕዳጋ ሓሙስ። በቲ ካንቸሎ እቲ ላዕሊ ድርብዮ ሽዑ ሰብ ኣይነበሮን። ኣብኣ ኸይና ጽግዕ ኢልና ፈኒ ገዲፍዋ ሂር ምስ በለ ታቤላ ገዲፋ ገለ ገዲፋ ህድማ ትሃድም። ካብኣ ሽዑ ምስኦም ከይድና ከማን እቲ ነቑተት መጀምዕ እንደገና ኣብ ገዝኡ እያ ነይራ። እምባ ጋልያኖ ኢልና ከይድና ከይድና መችስ ኣብኡ ከይድና ማለት እዩ። እቲ ገዛ ተራኺብና ኣብኡ ተራኺብና ቁርተይ ጠዓዒምና ገለመለ ምግቢ ገለመለ በሊዕና። እምበኣር ናይዚ ኩነታት ክፈልጥ ኣነ ኢለ ካብኣቶም ተፈልየ ማለት እዩ። ናብ ሓደ ፖሊስ ነይሩ ናይ ረብዓይ መደበር ዝነበረ ተስፋይ ሽሙ በዚ ሕጂ እንዳ ህዝባዊ ንሮ እድገት ዝጻዕዳ ጽርግያ ዝብል በቃ ጫፍ ኣብቲ ጫፍ ገዝኡ እቲ ግራውንድ ፕላስ 1 በዚ ባር ናይ ጓል ቀሺ ሰይቲ ቀሺ ዝብልዋ ዝናይልካ እታ መስጊድ ዘላሳ እታ መስጊድ ዘላታ ቢያጅዳ ሓፂሩ ቢያጅዳ ኣብኡ ሸነኽ ናብቲ ጽርግያ ናብቲ ናይ ማይበላ ሳይ ኣብኡ ይገዝኡ ነይሩ። ናብኡ ክኸይደ ኢለዮም ኣብኡ ከይደ ኣነ ናይ ኣርኣያ ምርሳይ ነይሩ። ከመይ ነይሩ ኩነታት ገለ ኢለ ብጣዕሚ ብጣዕሚ እንታይ ዝበሃል እዩ በቃ ኣስመራ ብጭብጭኹማ ኢኻ ውዒልኩም ገለ ብለና። እሞ በኣር ኣነ ቆጸራ ኣላትኒ። ካብ ኣዲስ ኣበባ ዝመጽእ ሓደ ሰብና ካብቶም ኣክቲቭ ስሩዓትና ስለ ዘሎ ምስኡ ቆጸራ ኣለኒ። ካብኡ ሒዘ ረኺበ ንዕኡ እንደገና ሒዘ ንሜዳ ክኸይድ እየ። መን ይፈልጥካ ኣለኻ? ንሱ ኣነ ይፈልጦን እየ ነይረ፣ ሕጂ ፈሊጠዮ ማለት መን ከም ምዃኑ ወዲ መን። ወዲ ኣዝማች ተስፋ እዩ፣ ሓው በራኺ እዩ። ሓው በራኺ እዮም። ካብ ኣዲስ ኣበባ እዩ መጺኡ። ንዕኡ ኣበይ ከ ክረኽቦ ተባሂለ ኣይፈልጦን እየ ኣነ። እንዳ ኣምለሰት ኣብርሃ። ኣምለሰት ኣብርሃ ባር ሆሳእና ድያ ገለ ዝነበራ ኣብቲ ጥቓ ሕጂ መናሽማ እዛ ኣድማስ ፊታ ምሻላ ሕጂ ሬስቶራንት ኣላ ምሽ ናይ ደሚኖ። ከምዚ ፒዜርያ ገለ ገይሮም ኣለዉ። በቃ ኣብኣ ባር ነይራ ምሽ ትዝክራ? ባር ነይሩ። እሳ ዋና ንዓ ነበረት ንሳ ስርዕትና እያ ኣምለሰት ኣብርሃ። ሰብኣያ የማነ ጆኬር ይብሎ፣ ኣውቲስታ ነዘን ዓበይቲ ማካይን። ኣበይ ነይራ ገዛ ምሰካ ሲኔማ ሮማ ከይድካ፣ ጠዊኻ ዶክተር ካርታ፣ ዶክተር ካርታ እዩ ዝሓቂ። ካርታ፣ እዋ። እወ። ፊቱ ዘላ ቪላ ኣብኣ እያ ነይራ እታ ገዛ። ሕጂ እሱ ኣብኣ ክጸንሓካ እዩ፣ ሰዓት 3 ኢሎም ተቋጺርና ኣለና። ምስኡ ተራኺብና፣ ኩነታት ናይ ኣዲስ ኣበባ ክነግረኒ እሞ፣ ኣይለ ኢለ ሒዘዮ፣ በቲ ግቡእ ከኣ ምሸት ሒዘዮ ከኣኒ ጸዓዘጋ ክኸይድ። ውድብ ድዩ ነይሩ? ውድብ። ውድብ። ካብቶም ተላኢኹ እዩ ካብ ኣዲስ ኣበባ መጺኡ። እዋ፣ ኦኬ። ንዕኡ ክረኽቦ፣ ሕጂ ሰዓት 3 ስለ ዝኾነት፣ ካብ ዕዳጋ ሓሙስ፣ ካብቲ ቦታ ቁጽሪ 6 እያ ነይራ፣ እሳ ንገዛ ማንዳ እያ ትድይብ ነይራ። ተኺለ ብኣ መጺአ፣ ኣነ ማዝገጃ ትወርድ። ኣብታ ማዝገጃ ትውርድ ምስ በልኩ፣ መስፍን ሽሙ ሓደ ኣክቲቭ ናህና፣ ስሩዕ ናህና ዝነበረ፣ ረኽበኒ፣ "ኦ፣ ቶኒ፣ ሕጅስ ሎምስ ክወስደካ እየ፣ ገዛ ክንከይድና እሞ፣ ሓንቲ ጉዳይ ኣላትኒ ክነግረካ እየ" ገለ ብለኒ። ኣነ ሕጂ ቆጸራ ኣላትኒ። ኣብዚኣ እንተ ደኣ ወዲኤ፣ ዋላ ንምሕዳረይ ክመጸኩም እየ ገዛ። ስለዚ ንስኻ ገዛኻ ኪድ ብሎ ኣለኹ፣ እታ ኣውቶቡስ ሓሊፋቶ እያ። ኣብታ ሰድያ ከምዚ ምሳይ ነይራ። ማርሞ ሰድያ ምሽ ነይሩ? ናይ ኣውቶቡስ መጸበዪ፣ ኣብታ ናይ ምቹ ፒ ኣፍ ደገ፣ ሕጂ ልዒሎማ የላን ኣብኣ። ኣብኣ ኮፍ ኢልና፣ ሉስትሮ መጺኡ፣ ሉስትሮ፣ ሉስትሮ ብል፣ ልክዕ ከምዚ ጫማ ከምዚ ኢና ንጥቀም ነርና፣ እዚ ቸርኒራ ዘለዎ ናይ ዳርማር። ሓውሲ ቡት ዓይነት ማለት እዩ። ቡት፣ እወ። ቡት፣ እወ። እዚ ሓድሽ እዩ ነይሩ፣ ጽሩይ እዩ፣ ብዙሕ ከይንቀሳቐሰሉ ኢና፣ ዳይ ማለት ኣለካ ምሽ፣ ኣብ ዘድሊ ኢና ንውጽእ እምበር ብዙሕ ኣይኮነን። ኣይርስሐን ገለ መለ ኢለ፣ እሱ ግን ወልውለለ ኢልዎ፣ ላቺኡ ፈቲሑ ገለ መለታት ይውልውለሉ ነይሩ። ኣነ ከዓ ቁጽሪ 1 እየ ዝጽበ ዘለኹ ክትመጸኒ እሞኒ ተሰቒለ ሽዑ ኣብታ እንዳ ዓሳ፣ እናም ኣብ ከይደ ክወርድ ኣብ ሲኔማ ሮማ ማለት እዩ። እንዳዕለልና ከለና ኣጋጣሚ ትንክፍ ኣቢለኒ እብሎ፣ ሮንዳ መጽየን ብለኒ። እታ ሮንዳ ሕዚ ትመጽእ ኣላ። መጺኣ በዚ ቅድመና ትሓልፍ። ሓሊፋ ሓንቲ፣ እዚ ሕጂ ተዓጽዩ ዘሎ መንጎ ቤት ፍርድን ማዝገጃ ቤትን ክፉት እዩ ነይሩ መገዲ። ኣብዚ ቀረባ ግዜ እንዲ ተኸዓጽዩ። እወ። ብኡ ተጠምዚዛ ትኣቱ። ሕጂ ካልኣይቲ ኣላታ። እታ ካልኣይቲ ሕጂ ኣበይ ጠጠው ኢላ? ባር በረኸት። ኣብታ ባር በረኸት ጠጠው ኢላ። እሞ እታ ካልኣይቲ ትሕለፍ እሞኒ ዳሕራይ ደሓን ትስእ ገለ መለ ኢልና። ሕጸበ ተበልካ ንሳ ኣብኣ ጠጠው። በርከት እያ ተጠውያ ኣላ ምሽ? ኦረዲ ኣብታ ቀዳመይቲ ጣዕመ ኣብኣ ኣሎ። ተጋዳላይ ብጻይና ኢዱ ሂቡ ትማሊ፣ ከም ትማሊ ዕለት 1 ኢዱ ሂቡ ንደቀምሓረ። ምስ ፈዳይን ኣባል ነበረ? ፈዳይን እዩ፣ 62፣ ኣባል 62 ነይሩ። እምባ። ዋ። ናይ ከባቢ ደቀምሓረ ማለት ድዩ? ኖ፣ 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 62፣ ከም ምሳይ ምሳኹም ኣብዚ ጋንታ? ኣብታ ስእሊ ኣሎ እንዲ። ኦኬ፣ ዋ። ምሳይ ኣሎ እኮ ኣብታ ስእሊ። ሕጂ ጣዕመ ከም ኢዱ ከም ዝሃበ ይፈለጥና ንሕና። ግን ደብዳቤ ተሰዲዱ፣ ስዉእ ተወልደ ወዲ መኣዛ ደብዳቤ፣ ክልተ ደብዳቤ ሂቦም። ሓንቲ ደብዳቤ ምን ሽሙ ኢዱ ሂቡ ከም ዘሎ እንጥንቀቕ ፍሊት ጣዕመ። ካብ ኣብርሃም ተኽለ ፍሊት እያ እዚኣ። እታ ካልኣይቲ ከዓኒ ካብ መልኣከ ተኽለ ዳግም ምስርዕ ክግበር ስለ ዝኾነ ኩልኹም ወጺኹም መቐርካ ምጹ ትብል እያ። ሕጂ ገና ኣይበጽሓናን ኣሎ። ዕለት 1 እዮም ዝሰድዎ ዘሎ፣ ዕለት 2 እዮም ዝሰድዎ ዘሎ። እቲ መዓልቲ ሽዑ፣ እቲ ኹናት እቲ ኣነ ዝተታሓዝኩሉ መዓልቲ። ኩላህና ኣይፈለጥናን። ሕጂ ሓደ ግን ኢዱ ሂቡ፣ ኢዱ ዝሃበ ኸዓ ጣዕመ እዩ። እታ ቅድሚት ስለ ዝነበረት እታ ቀዳመይቲ፣ እዚ ክሳይ ገይሩ ዘሎ ኢልዎም። ኮፍ ኢሉ ዘሎ ጃኬት ክገርመካ፣ ክልቴና ጃኬት ኢና ጌርና ነርና። ክልቴና ጆን ዋይን ዝብል ጃኬት ራንግለር ኢና ጌርና ነርና። ጥራሕ እታ ጎልፎ ሓንቲ ቢትልስን ጎልፎ ሓንቲ ኸዓ ላዕቲ፣ ምኽንያቱ ከምዚ ጌርካ ሰብ ብረት ኣብዚ ቅድሚት ስለ ንገብሮ፣ እታ ጃኬት ከኣ ቃምሳ እያ ነይራ። ሕጂ ተጠውዮም ማለት እያ። ሕጂ እታ ናይ ባር ኤሪደ፣ ናይ ባር ኤሪደ ማለት እያ፣ ባር በረኸት ተበጊሳ። ንዓ ንጥምት ዘለና፣ ድሕሪና ኣይጠመትና፣ ንቅድመና ኣይጠመትና፣ ንዓ ጥራሕ ኢና ከምዚኣ ንብል ዘለና። ድሕሪ ቁሩብተይ መጺኣ ብቅድመና ሓሊፋ፣ ከምዚ ኢላ ሓሊፋ፣ ትኽ ኢላ ናበይ ትኸይድ? ውቅያኖስ። እትው ኢሉስ ማርቻንዴትሮ መሊስዋ፣ እትው ኢሉ መጺኡስ ኣብታ ናይ እንዳ ዓሳ ጠጠው። እሱ ጠጠው ኢሉ ክብልን ሰለስተ ብንዮ ክወርዱ ብሓደ ብቕድሚት ክመጽእን ብረቶም ሰለስቲኦም ከምዚኣ ገይሮም ደጊኖም እጅህን ወደ ላይ ማለት። ሕጂ ቧዕ እሱ ኢልካ ናይ ጭንቀት እዩ። ከምዚ ኢለ ነይረ፣ ኮፍ ኢለ ነይረ እብሎ ይብል። ብእውነት እንዳቐረቡ መጺኦም ሽዑ እዚኣ ንዓይ እያ ኢለ እናሓሰብኩ ስየ ኣላ ኣብዚኣ ምሽ። እዚ ሳለም ሻውሎ እቲ ዓቢ እዚ እንታይ ዝበሃል ሆሳእና ኣብኣ ክጽጋዕ ኣለኒ፣ ኣብኣ ተተኲሰ፣ ኣብኣ ተረፈኒ ኸዓ ነብሰይ ባዕለይ ይቐትል ኢለ። ንዕኡ ምጽእ ምስ በለ ሓፍ ምስ በለ ንሱ ብሰለፍ ጠበንጃ ገይሩ ኣፍ ልቡ ሃርሞ ንመን ሽሙ። ነዚ መስፍን፣ ወድቕ መስፍን ማለት እዩ። ኣነ ብድድ ይብል ሽዑ። እዚኦም ድሮ በዚ ተጠውዮም ዝነበሩ በቲ ካንቸሎ ናይ ማዝገጃት መጺኦም ሰለስተ ብድሕረይ ኣለዉ። ሓፍ ክብል ከሎ ንዓይ ካብኣ ከሎ እቲ ጽርግያ ኣነ ጻሕ እብል ወድቕ ማለት እዩ። ሰዓት ክንደይ ነይሩ ከባቢ? 2:40። ቀትሪ። ሰብ ዘሎ? ዋ፣ እዚ ቀትሪ። ሰዓት 3:40 ገለ ቀትሪ እዩ። ይኸውን። ሰዓት 3 እንድያ እታ ቆጸራ። ሕጂ ምስ ወደቅኩ ኣታ ካብ ሽዑ ሽጉጥ ትወጽእ ብራውን። ኣብዚ እንድያ እንደላ ኣብ ቅድሚት እንድያ ዘላ። ምስ ወደቅኩ ሽጉጥ ወጺኣ፣ እታ ሽጉጥ ወጺኣ ብስሕብ ኣቢሎም ኩሉ ግዜ ጥይት ሓሊፉ ኣሎ፣ ኣማና መኽፉት እዩ፣ ፍቱሕ እዩ ኩሉ ግዜ ኣማና። ሽዑ ሓሊፋ ኣላ ጥይት፣ ትሽዓተ ጥይት እያ ትሕስሳ። እታ ሻዓይቲ ኣትያ ኣላ ማለት እዩ። ርኢ ተበሉ እሳ ኮይኑስ ነቲ ካዝና ውፅእ ኣቢሉ ስሕብ ተበላ ፓሕ ትትኩስ ማለት እዩ። ሕጂ በቲ ዝወደቕክዎ ኣብ ስቴት ሃሪመ ደም ገለመለ ምስ ኮነ ተኹሲ ምስ ሰምዑ ቀቲሎሞ ገለመለታት ገለ ገለ ኣለካ ምሽ? ሕጂ መን ትርእየኒ? እዚኣ ባር ሓወልቲ፣ ዋና ባር ሓወልቲ ዝነበረት ኣለም ሱቅ። ሱቅ። ሕጂ ተስፋዝጊ ሓወይ ጽቡቅ ገይራ እያ ትፈልጦ። ተስፋዝጊ ሓወይ ምስ እንዳ ኣለም ከምዚ ናቶም ናይ ስራሕ ኣካያዲ ገለ ዓይነት ገለ ገለ ካብ ደገ ክስታይ ከምጽኡ፣ ኣቑሑት ከምጽኡ ዝጽሕፈሎም ገለ መለታት ገለ ገለ ከምኦም ቀረባ ሓዎም እዩ ነይሩ። ሕጂ ንሰይቲ ኣለም ንዝጋሃርያ ከይዳ ሓው ተስፋዝጊ ደኣ ቀቲሎም ኣብዚ ፊት ማዝገጃ ትብላ ማለት እዩ። ተስፋዝጊ በጃ ከይትንገርዮ ከዓ ትብላ፣ ሱቕ በሊ ገለ ትብል። ኣነ ሽዑ ማለት ወዲቐ እየ ክሳ ኮይነ እየ ዘለኹ፣ ፌንት እየ ኮይነ ዘለኹ እምበር እታ ጥይትሲ ንላዕሊ እዮም ተኩሶማ። ሽዑ ንሁለተኛ ክፍለ ጦር ኣብዚ ናቶም መፅሕፈቶም ናብኡ ይወስዱኒ ማለት እዩ። እቲ ሻለቃ ኣብኡ ዘሎ ሓላፊ ደገ ጸኒሑ ድሮ ኦረዲ ነጊሮሞ ብረድዮ ፎርቶ ውሰዱ ገለመለ ይብሎም። ንፎርቶ ሒዞም እንዳኸዱ ከለዉ ኣብዛ ናይ ሆስፒታል ተን ሰማፎሮ ዘለዋ እቲ ናይ ደም ገለ ዘሎ እታ ክሳይ ቅድሚት ኣብኣ ክንበጽሕ ከለና ክልተ ሬኖ እዚ ገይረ ነቲ ጽርግያ ዓጽዎ ኣፋንዮም። እዞም ሃቡና ዝወንበዴ ይብሉ። ኣይንበኩምን ኢና ንሕና። ሻለቃ ኣብ ድሕርና ስለ ዘሎ ከይድኩም ሻለቃ ተረዳድኡ፣ እሱ ትደልዩ ይሃብኩም፣ ትደልዩ ካልኣኹም። ንሕና ግን ፎርቶ ንድይብ ኣለና ኢሎም። ደድሕረና ከይዶም ፎርቶ ደይብና፣ ሻለቃ ይመጽእ። ይድይብ፣ ንሳቶም መጺኦም ሽዑ ኣብኡ ካብቲ ላዕሊ ወሪደ ክወርድ ከለኹ ብታሕቲ ብካልቾ እዩ ተቐቢልና ሓደ። ትቕ ኢሉ ብልዕተ እዩ ዝረኽበኒ። ይዝርጋሕ ማለት እዩ። ሕጂ እቲ ድሕሪ ቁሩብተይ ማይ ከይዖምለይ ገለ መለታት ገለ ይትስእ። ሃበና እቶም መጺኦም እቶም ዓፋኝ። እቲ ዝሃደመ ሓምሻይ ምስኦም መጽእ። ሃበና ኢሎም ርኢ ምስ በለ እዚ ፈልጦ እየ ኣነ እዚ እንዲ ካብቲ ኣብዚኣ ዝኣምሰለት ሚሽን ምስኦም እዩ ነይሩ ኢሉ ይነግሮም ንዓታቶም። ከመይ ጌርካ ተረጋግጽ? ኣነ ካብ ቆልዓ ወዲ 8 ዓመት ከለኹ ኣትሒዘ በዚ ድሕረይ ሽበት ዘር ኢሉ ነይሩ። ሽበት ነይርና ኣነ። ኦኬ። በዚ ዓል ብዙሕ ሽበት። ካብ ሽዑ ሒዘ ሽበት ለነበረ ሽበት ነይርዎ እዚ ሰብ፣ ሽበት ኣለዎ። ቲንታ ገይሩ ክኸውን ይኽእል እዩ ገለ መለ ኢሎም። ፈቲሻ ወዲ ሽዑ ምስ ወሰደትኒ ኣብቲ ሂብዎ እንድዩ። ሓንቲ ነገር ግን ከይትገብርዎ ኢሎም። ሓንቲ ነገር ተገይርኩም ንስኻትኩም ንሳ ክገብር ኢልዎም። ሰብዚ ንሕና የድልየና እዩ። ነቲ ትብልዎ ዘለኹም ሚሽን ከይተረፈ ክሕግዘና እዩ። እዚ ሰብዚ ከም ሓላፊ ናብዚ ቦታ ስለ ዝኾነ ከይትትንክፎ፣ ኣማረ እዩ ዝነግረኒ ዳሕራይ። ከይትትንክፎ ኢልዎም። እሞ ንሓቶ ደሊና። ውሰድዎ እዩ። ተቐቢሎም ግቢ እዮም ዝወስዱኒ። ሕጂ ሽዑ ከምኡታት ካብኡ ሙሉእ ሓበሬታ ንረክብ ስለ ዝኾንና ከይትትንክፎ ስለ ዝበሎ፣ እዚ ኣነ ሽዑ ኮንኩ ሰሚዐዮም፣ ዳሕራይ ኣማረ ስለ ዝነገረኒ እየ ከምኡ ዝብለካ። ከድና ስብሲ ከምቲ ኣውድሒ ወሲዶም ምስ ቀትላኒ እየን ኢለ ኣነ ሓሲበ፣ ወይ ከዓ ምርመራ ክገብራ ካብ ፎርቶ ንግቢ ምስ ሰገርካ? እወ። ውሽጢ ግቢ ኣቲና። ሕጂ እቲ ኣንበሳ ገለ ገለ ዝነበሮ ኣርቲፊሻል ዝኾነ ከምዚ ቫሌ ሳሎ ከምዚ ተሰርሐ ገለ መለታት ጉድጓድ ዓይነት ኣለካ ምሽ? ኣብ ከምኡ እትዋን እትዮምኒ። ልክዕ ኢኻ እትዮምኒ ሎሚ ድራር ዝብኢ ክትኸውን ኢኻ ገለ መለ ገለ ገለ ብላኒ። ሕጂ ልዕል ኢልካ ኣብቲ ስታይ ከምዚ ሕጂ ኮፍ ኢልናዮ ዘለና ጣውላ ገለ ገይሮም ጥላዕ ዝፃወቱ እዮም ኣብኡ እቶም ኣፋኝ። ኣብኡ ኮይኑ ብቲ ላዕሊ ኮይነ ዛረብ ፀኒሑ ሕጂ እቲ መሓመድ ይመፅእ። ከምዚ ኢሉ እንዲ ኣትየ ዘለኹ ጠጠው ኢለ እየ ዘለኹ። ኮፍ ክትብል ኣይትኽእል ገለ ትኽእል ቆርቂረና እየ ዘለኹ። ብላዕሊ መፂኡ ኣንተ ወንበዴ ገልምታት ንስኻ ኸዓ ምሽ ኣብቲ ምሽ ከምዚታት ትፈልጠኒ ዶ ንዓይ ኢሉኒ። ኣይፈልጠካን ኢለ። ኣውሪዱ ሽዑ መጺኡ ርእሰይ ይፍትሸኒ። ቀደም እዚ ቲንታ ክትገብር ከለኻ ኣብዚ ዓዲ ብዘይ ሓደ ነገር ሰለስተ ኣርባዕተ ወርሒ ዋላ ሓንቲ ዋላ ክትፈልጥ ኣይትኽእልን ኢኻ። ኣይ ሕብሪ ቀይርኒ ቶታሊ። ናይ ቀደም እዩ ዝብለካ ዘሎ። ሽዑ ቲንታ ስለ ዝገበርኩሉ እታ ጉዳይ እታ ሪፖርት መጺኣትና እያ። ከም ዝኣመሰለ ሰብ ኢሉ ኢሎምና። ሽዑ ጠይቕካ ገለ ኢሉ ሽዑ ደይቡ ላዕሊ ደይቡ ከም ስርዓት ከፈቲሑ ይሸነለ ይብለካ። ኣብኡ ብታሕቲ ከለኻ? ኣብኡ ብታሕቲ ከለኹ። ኣነ ሕጂ ከመይ እቲ ዓይነት ኣቀታትላ እየን ክቐትላኒ ኢለ እየ ዘለኹ እምበር ናይ ሽንቲ ወስዳ ግን እቲ ሮማይ ንኽሳይ ሓራይ ደሪዝና ገለ መለ ማኪና ጸዕናኒ፣ እዚ ወስዳኒ ከምዚ ናይ ሽውኣለም ገብራኒ እየን እዚኣተን ኢለ። እንዳኸድና ከሎ ትኽ ኣቢለን ስፖርቶ ይወስዱኒ። ስፖርቶ ወሲዶምኒ፣ እቲ ሓራይ እቲ ሻለቃ ተቐቢሉ ሽዑ፣ ንሳቶም ከኣኒ ተቐቢሎም እቲ ሻለቃ እትዎም ምስ በለስ፣ ሕተትዎ ገለ ኢልዎም፣ እስከ ሕተትዎ እንደገና ገለ ኢልዎምሲ፣ ኣብ ማህረምቲ ይኣትዉ ንሳቶም። ዳሕራይ ከም ገለ ኢሉ እቲ ሻለቃ መጺኡ እሱ ኣምጽዎ ኢልዎም። ዳሕራይ ተራእዩስ ሃሪመ ገለምታት። ሃሪምኩሞ ዲኹም? እወ ሃሪሙ። መን ሃረሞ ኢልኩም? መርምርዎ ብመዓስ ቃል ኢና እኮ ኢልናኩም። ካልኣይ በልኩኹም ንህረሞ ኢለኩም ደ ኢልዎም። እሞ ንሕና ሃሪምና ኢሎም፣ ቸስ ደሓን ኢለ፣ ስማዕ ኢሉ፣ ሶሪ ገለ መልታት ገለ፣ ሕጂ ጆኻ ንስኻ ተሓባቢርካና ንዓና፣ ንሕና ኸዓ ንተሓባበረካ ኢና። እሞ እንታይ ኢኻ ደሊኻ ኢልና? ኖ፣ ንስኻ ምሉእ ሓላፍነት ከም ዘለካ ንፈልጥ ኢና፣ ብረት ኣለኩም ኣብዚ፣ ስሩዓት ኣለዉ፣ ንስኻትኩም ሳይ ዘለዎም፣ ንሶም ሓቢርካና፣ ንዓኻ ኣብቲ ዝለዓለ ቦታ ክንወስደካ ኢና። ኣነ ዝፈልጦ የብለይን። ሓላይ ሽመይ ተወልደ ገረዝጌር ምዃነይ፣ ገለ ምዃነይ፣ ገልምታት ምዃነይ፣ ኦረዲ ጣዕሚ ነጊርዎም ኣሎ። ነጋሕቲ ገንበስ እየ ዘለኹ ኣነ ኢሉ። ሕጂ እሲ ኣነ እዚ እንታይ ኮንኩን? ካልእ ሰብ ስሩዕ ናይ ሓደ ተጋዳላይ እየ ዘለኹ እምበሪ፣ ኣነስ እውን ፈዳይን ኣይኮንኩን ኣብቲ ሰዓት። ምስ ብረተይ እየ ምሕዞም። ናቱ ሓዘለይ ስለ ዝበለኒ፣ ቆጸራ ከዓ ገይርለይ እዩ ነይሩ። እዚ ምስ ተወዳእናስ ኣብታ ባር ቬኔዝያ ትበሃል ፊት ማዝገጃ ዘላ፣ ኣብኣ መጺኻ ሰዓት 5 ገለ መጺኻ ሃበኒ ስለ ዝበለኒ እየ። ስልካ፣ ስልካ። እሞ ደሓን ከተርእየና ኣብቲ ቦታ ትወስደና ኢሎም ሓንሳብ እዮም ሽዓ ኣውፂኦምኒ። ኣበይ ባ ትድቅስ ነርካ ኢሎምኒ። ሆቴል እየ ድቅስ ነይረ ኢለ። ሕጂ እታ ሓንቲ ሆቴል ኣብቲ ግዜ ክንፃወት ከሎ ናይት ክለብ ዝድቅሰላ ነበርኩ፣ ሬጂና ሆቴል እያ። ሬጂና ሆቴል እዚ እዚ መን ሽሙ እዚ ናይ ባርዲያና እንዲ ሓቂ እዚ ናይ መን ሽሙ ዘለዋ? ቶቶ ነበራ? ቶቶ። ኣብ ላዕሊ ኣሎ፣ ቪቶርያ፣ በዓል ቪቶርያ፣ በዓል ገለ ሬጂና ትብል ነይራ ሓንቲ። ኣብኣ ኢና ንድቅስ ነርና፣ እሲ ኖርማል ንሕና ኣብ ነምሲ ከለናስ ንድቅስ ኣብኡ ገለ። ሬጂና ሆቴል ይብልዋ። ሓንቲ ሬጂና ሆቴል፣ ካልኣይቲ ጽጌረዳ። እታ ጽጌረዳስ ኣትያ እውን ኣይፈልጥን እየ። ፈልጣ እየ። ሲኔማ ዳንተ ጥውይ ምስ በልካ ኣብ ሸነኽ የማን ኣላ ጽጌረዳ ሽማ ሆቴል ኣላ። ኦኬ። ንእሽተይ ሆቴል እያ። ጊዮን ላውንድሪ ከማን ምስኣ ነይራ ኣብኣ ሽዑ። ኤኒወይ፣ ዝኾነ ኮይኑ ይብሎም። ትኽ ኣቢሎም መጀመርያ ኣብታ ሬጂና ሆቴል ይወስዱኒ። ኢለ ኣበይ እያ ነርካ ኢሎም፣ ኣብሎም ቁጽሪ 11 እያ። እዚ እታ ቁጽሪ 11 መፍትሕ ሃብና ብልዋ። እዚ ትፈልጦ እያ፣ ኣነ ይፈልጦን እየ ኢላቶ። እታ ጓል 11 መፍትሕ ሃብና። ሒዝዋ ከይዱ እቲ ዋና። ኣብዚ 2 ዓመት ኣሎ፣ እዚ መምህር እዩ፣ ተኻርይዋ እዩ፣ እዚ ምስኡ እዩ መፍትሕ ዝወስዶ ትብሎ። ሕጂ እቲ ሻለቃ እንታይ ኸውን? ሓቂ እዩ ዝጠራጠር፣ እዚ መምህር ሕጂ ምስኡ ዝሰርሕ ክኸውን ኣለካ ምሽ? ንዓና ይበል ውፃእ ኢሎም ኣብታ ጽጌረዳ ወስዱኒ። ነዚኣ ትሕዝቲ ገይሮማ። ጽጌረዳ ከይድ ተበልና ሽዑ እቲ ሪሰፕሽን ዝፈልጦ ዶ? ኣነ እንታይ ፈልጦን እየ። እሞ እዚ ቴሴራ ናቱ ርእየልና ኢልዎ። ኣጋጣሚ መዓስ እዩ ነርካ ኢሉ ዕለት ነጊረ እዮም ነይረ ሽዑ። ከይዱ ኣብዚ ጉዳይ ወይ ኣይነበርኩን፣ ግን ሊስታ ክርእየልካ ኢሉ ሊስታ ርእዩ፣ ርእዩ እዚኣ እታ ዕለት የላን፣ ኣብዚኣ ሊስታ ሽም እዚ የለን። ወሲሶም እንደገና ካብኡ ውፁኒ ማለት እዩ። ኣውፂኦምኒ ሽዑ እቲ ዝገርመካ ባዕላቶም ዕዳጋ ሓሙስ እዮም ዝወስዱኒ። ዕዳጋ ሓሙስ እንዳ ለተርፌል፣ ባር ለተርፌል። ሕጂ ተቐይራ ኣላ። ኣብታ ወርቃዊ ሆቴል ክትኸይድ ከለኻ ኣብታ ኣንጎሎ፣ ኣብኣ እታ ባር ለተርፌል ነይራ። ሕጂ ባር ገለ ኢሎም ኣለዉ፣ ሓዳስ ካልእ ሽም ሂቦም ኣለዉ። እንታይ እዮም ኢሎም ኣለዉ? ብርሃን ድያ ገለ? ኮሚታት ዓይነት። ኤኒወይ። እታ ኣንጎሎ ኩርናዕ እንድያ? እታ ኩርናዕ። ለቴርፌ ከዓ ስርዕትና እያ። ካብተን ስሩዓትና ሓንቲ ስሩዓትና እያ። ኣብ ገለ ሰለስተ ኣርባዕተ ግዜ ሲ ርእየ ኣለኹ። ኣብኡ ማለት ተፋሊጠ እየ ኦረዲ። ርኢ ምስ ኣበለትኒ ኣብ ባንኮ እያ ነይራ፣ ካልኣያ ምስኣ ተጸጊዑ ነይሩ ሓደ ሰብ። ኣብኣ ከላ እያ ተቐይራ ምስ ረኣየትኒ ብስንባደ ትረአ። ዓይነይ ጸቒጠላ ሽዑ። ያው፣ ረጊኣ እያ መስለኒ ውሽጢ ንኣቱ። እቲ ካልኣይ ስታንሳ። እቱ ምስ በልና ኣብ ሸነኽ የማን ጻ ኣቢሎም ይሄ ነው እብሉኒ። ይሄ ነው። ሰለስቲኦም ኮፍ ኢሎም ዘለዉ ሰለስቲኦም፣ የሱፍ ወዲ መሓመድ፣ ፍትዊት ምሳይ ዝነበረ ዱልኪ ካብታ ገዛ፣ በቲ ፊተይ ከኣ ወዲ ኣልኣዛር፣ ሰለስቲኦም ተጋደልቲ እዮም። መምስ ብረቶም ኣለዉ። ገርመካ፣ ሰለስቲኦም መን ሽሙ ጥራሕ እዩ ናይ ገንዘብ ነይሩ ዩሱፍ፣ እቲኦም ክልቲኦም ናይ ስርዒት እዮም። ዳሕራይ መናሽማ እዚኣ ሻሂቶ እባ እዚኣ ለቲና ኣብ ሰለፉ ኮፍ ኢላ ሓደ ናይ ኮካኮላ ድዩ ዋላ ናይ እንዳ ሜሎታ ኣውቲስታ ዝነበረ ዓርካ እዩ ምስለኒ ሰለፉ ኮፍ ኢላ ገልመታት ሽዑ ኣብዚ ስታይ ምስ ገበሩ ሕጂ መንሽሙ ስለ ዝረኣየኒ ወዲ ኣልኣዛር ንዩሱፍ ወዲ መሓመድ እብሎ። ንዩሱፍ ወዲ መሓመድ ከምዚ ኢሉ ጥምት ይህ ነው እብሉኒ። ሕጂ ዩሱፍ ወዲ መሓመድ ኣነ ዝፈልጦ ክርእን ክትኩስን እየ ዝፈልጦ ኣነ። ክልክመና ጽቡቕቲ እያ ናይ ወዲ ዩሱፍ ወዲ መሓመድ ኣግድሶን እዩ ነይሩ። ርእያ ብልንስ ከምዚኣ እዩ ተመሊሱ። ሕጂ ናብዚ ገጾም ምስ ከዱ፣ ናብዚ ሓደ ገለ ምስ ከዱ ይትስእ። ፍትው ከኣ ይቕጽል። ይኸዱ ስቲሎም ሽንቲ ቤት ኣትዉ። ሕጂ እቲ ሽንቲ ቤት ናይ ሓባር እዩ። ብንየው ማዕጾ መኽፈቲ ኣለዉ። ፍሩስካ ገለ መለ ይሸየጥ ነበረ፣ ካንቸሎ ኣሎ፣ ብኡ ጌርካ ኢኻ ትወጽእ። ሱብ ብኡ ገይሮም ከልቲኦም ከይዶም ምስ ወጹ ተከተለው ይብሎም። ሽዑ እቲ ሻለቃ ርኢ ተበልካስ ሰብ የለ ገለ የለ። ኦረዲ ወጺኦም። ንዓይ ጎሲሶም ሒዞምኒ ማኪና ላንድሮቨር እያ ተሰኪሞም ይኣትዉ። ያላ ጉየ ተባልካ በዚ ናይ ማቸሎ ጌርና ንመገዲ ኣኽርያ ኸይድ። ሓዲኦም በቲ ፋርማቻ እንዳተወልደ ድሮ እዛ ጃኬት ውፅዋ ተፀጊዑ፣ ዩሱፍ ወዲ መሓመድ ከዓ በዚ ከዓኒ እታ ምስኡ ዝነበረት ጎልፎ ኣውፂኡ ተፀጊዖም። ማእኸሎም ሓሊፍና ድሮ ንሕና ቦሎቮለንት በፂሕና ንመንሽሙ እንዳስላሰ ጠውዮም ንሽዑ። ተጠዊና ብእንዳስላሰ ጌርካ በዚ ዝበልኩኻ ብዕዳጋ ሓሙስ ገይሮም ተኸቢሎም ኣብታ ክሳይ ወስዱኒ። ባለ ተርፌ እዮም መሊሶም። ከምዚ ኢሉ ምስ በለስ ሓደ ሰብ ወፂ ትኽ ኢሉ። ብርሃነ ወዲ መንሽሙ ትፈልጦ ኢና፣ ወዲ ተላ እንዳ ልፓኖ ትሰርሕ በራሕ። ብርሃነ ወዲ ተላ ኣብታ ሼል እንዳ ደናዳ እዩ ዝሰርሕ ነይሩ። እዘን ቡታ ጋዝ የዝውር ነይሩ፣ ገዛ ገዛ እንዳዘ በተን ሞቶ ገይሩ። ሽዑ ኢና ንፈልጦ። ሽዑ ሲ ስሩዕና እዩ ነይሩ እሱ። ካብታ ባር ወፂኡስ ቁርጣ ጥዒሙ ነይሩ። 5 ገለን ምንዲ ኮይኑ ዘሎ፣ ሰዓት 6 ከባቢ። ና ኢሉ ጽውዖ። ይሄ ነው እብለኒ። ኣይኮነን ብሎ። ጸብ ድሮ ኣይዱ ውጪ ኣነ መንነት ኣለኒ ገለ መለ ኢሉ። ሕዝ ኣቢሉ ኣቲ ሻለቃ ኣምጻ ኣቢሉ ገጹ ድርቢ ኣቢሉ ሂድ ኢልዎ። ተትወስዶ ተወልደ ትሕዝዎ እዮም ክብሉ። ዋላ እቶም ሰባት ከማን ሽዑ እቶም ብጾትና ሰለስቲኦም ኣብ ረኸብና። ብዕድል ግን ካብኣ ኣውፂና ሽዑ ሒዞምኒ ፎርቶ ከይድና ማለት እዩ። ኣብ ፎርቶ ምስ ከድና፣ ድሕሪ ቁሩብተይ ሽዑ ኣማረ መጽእ። ሸዓ እዩ። ኣማረ ተስፋይ። እወ። የት ኣለ ወንበዴ ገለ መለ ገለ እንዳበለ መጺኡ ውሽጢ ኣትዩ ክፍሊ ከፊቶም የርእይዎ። ውፅእ ኢሉ ነጋ ብለሊ። ጽቡቕ ኢኻ ዘለኻ፣ ኣጆኻ ገለ መለታት ገለ በሊ። ሕማቕ ኣለኹ እብሎ። ሻዓ ሻዓ ኢሚድየትሊ እታ ዝተሓዝኩላ መዓልቲ እየ ኣነ ዝነግረኩም። ሕማቕ እየ ዘለኹ። ገለ ካብዛ ንላዕሊ ድሕር በርቲዓትኒ መን እዩ መሻርኽትኻ ተኢሎምኒ ኣማረ ክብል እየ ኢለ። ምስ ኣማረ ቅድሚኡ፣ ሓደ ትፋለጡ ዲኹም? ካልኣይ ምስ ሰውራ ምስ ዝነበሮም ምትእስሳር? ኦኬ፣ እወ፣ ናይ ኣማረ ከኣ ፍልይቲ እያ ሓቅኻ፣ በዚኣ ወቕቲ። ምኽንያቱስ ከም ሃንደበት ክሳዕ ክንድኡ። ብኸመይ ተላሊና እየ ነማረ፣ ሓንቲ ብጸይቱ ንዕኡ ዓርኩ፣ ከም ዓርኩ ኮይና ዝነበረት ጓል ዓዲ ቁንጪ እያ፣ ሉችያ ሽማ። እታ ቆልዓ ኣምሓራይ እንዲ ግዲ? እሱ ትግራዋይ እዩ። ትግራዋይ ድዩ? ወዲ መቐለ እዩ። ኣማረ ተስፋይ። ጩት በለ ትግርኛ እዩ ዝዛረብ። ሕጂ ንስምዖ እንዶ ኢልዋ። ፖሊስ እንዲ ነይሩ ግዲ? ጦር ሰራዊት። ጦር ሰራዊት ድዩ? ጦር ሰራዊት ነው። ሮንዳ እንዴት ብለካ ዘሎ፣ እዞም ናይ ፎርቶ ኣባላት ጦር ሰራዊት እኮ እዮም። ፖሊስ ኣይኮነን? ኦኬ፣ ሕራይ። ሮንዳ ኩሎም ጦር ሰራዊት እዮም። ኣዲ ወግሪ እዮም ዝበሃሉ፣ ኣንቲ ጉሪላ እዮም ንሳቶም። ኩሎም ሲቪል ተኸዲኖም ሲ እዚ ሓውሲ ናይ ሴኩሪቲ ስራሕ እዩ። በቃ ብሲቪል ካላሽኖም ሰኪሞም እዮም ዝኸዱ፣ ሲቪል እዮም ዝኽደኑ። ኤኒወይ ኣላሊኒ ምስ ኣሕዋትኪ ይብላ ነይሩ። ሕጂ ንሳ ብክልተ ዓይነት እያ ትሪኦ። እንታይ ኣላሊኒ ትብለና? ኣነ እኮ ዓድና እንተኸይደ እየ ዝረኽቦም እቶም ተጋደልቲ፣ እሱ ከዓ ቀረባ እዩ ንዓናይ እንዶ ምሳይ ክትረኽቦ እያ ትብሎ። እወ ሕጂ ንሳ ኢላቶ ተደሊኻ ዓዲ ክወስደካ እምበር ኣነ ዝፈልጦም የብለይን ገለ ትብሎ ማለት እዩ። ሕጂ ምስ ኣጨነቓ፣ ብዙሕ ግዜ ምስ ኣጨነቓ፣ በላይ ገረዝግሄር ሽሙ ጻዕዳ ክርስትያን ሰብኣይ ሓፍታ እዩ። እሱ ከዓ ሓደ ካብቶም ውፉያት ናህና ዝነበረ፣ ስጋብ ብረት ሕዙ ምሳና፣ ግን ኖርማል ሰሪሖም ዝኣትዉ እዮም፣ ግን ውፉያት ኣብ ዝኾነ ዓይነት ስራሕ ምሳና ዝነበሩ እዮም። ደቂ ጻዕዳ ክርስትያን ገለ ክልተ ሰለስተስ ነይሮምና እዮም ምሳና ዝንቀሳቐሱ። ሓደ ንሱ ሕጂ በላይ ገረዝግሄር ሰብኣይ ሓፍታ ይኸይዳ ንዑ ትነግሮ። ከምዚ ኢሉ ሃውልኸኒ ኣሎ ዝወዲ ዝዓርከይ ገለ መለ ትብሎ። ሕጂ ደሓን ደኣ ክንነግሮም እዮም በዓል በዓል ገለ ኢሉ ንዓና ኣብታ እንዳ ተስፋይ ዝብልኩኻ እቲ ፖሊስ እያ ኣብኣ ረኽበና ንሱ ንዓይ ንወዲ ሰብፁብ። ከምዚ ዝኣመሰለ ሰብ ኣሎ፣ ሓንቲ ነዛ ሰበይተይ ሓፍታሲ ይህውኻ ከምዚ ኢሉ ጥቓ ባርሊኖ፣ ፊት ባርሊኖ ኣብዚ ኣብኡ እዩ ገዝኣ። ከምዚ ኢሉ ሓደ ሰራዊት ኣሎሲ ከምዚ ይብል ኣሎ። ሓራይ እምበኣር ንኺድ ኢልና እታ ቦታ ረኺብናያ። ነቲ ሰብ ከዓኒ ክኣቱ ከሎ ርኢናዮ ማለት እዩ። ሽዑ ከባቢ ልዕሊ ሰሙን ደድሕሪኡ ከይድና እንታይ ዓይነት ካራክተር እዩ ዘለዎ ክንብል፣ እሶም 24 ሰዓት ዲዩቲ እዮም፣ 24 ሰዓት ከዓኒ ዕረፍቲ እዮም። 24 ሰዓት ሰሪሑ ንሱ ጽብሒቱ 24 ሰዓት ዕረፍቲ። ኣብታ ዕረፍቲ ክኸውን ከሎ እዩ ሽዑ ናብኣ ዝኸይድ። ካብ ፎርቶ ወፂኡ ተኸይዱ ባር ክሪስፒ ይኣቱ፣ ሽጋራ ሰትዩ፣ ቢልያርዶ እውን ይፈትን እዩ። ሕጂ ኣነን ወዲ ሰርፁን ተኸታቲልና ኢና ልዕሊ ሰሙን፣ ከባቢ 10 መዓልቲ። ሕጂ ክንኣቱ ከለና ከማን ኣብታ ባር ኣቐዲመ ኣነ ድሕሪ ኣትየ ጸኒሐ በቲ ሓንቲ ጸግዒ ኸውን፣ ወዲ ሰርፁ መጺኡ ከዓ በቲ ሓደ ኮይኑ ከምዚ ቢልያርዶ ዝርኢ ዘሎ ንሶም ገለ ኩሉ እቲ ባህርያቱ ሽጋራ ብዙሕ ዝዛረብ ኣይኮነን። ነዊሕ እዩ፣ ጽቡቕ ወዲ፣ ጸሊም ገለ ለካምሽ። ዳሕራይ ወዲኡ ገለ ምስ ኮነ ወጺኡ ተኺሉ ኣብኣ እዩ ዝኸይድ ናብዛ ሓፍትና። ኣብ መወዳእታ ሽዑ እታ ናይ መወዳእታ ዝወስዳነ ናይ ንግሆ እያ ነይራ። እሱ 24 ሰዓት ሰሪሑ ዕረፍቲ ምስ ኮነ ሽዓ ንግሆ ተጸቢናዮ። ካብኡ ተጸበናዮ ካብ ባር ክሪስፒ ተኸታተልናዮ ስጋብቲ ገዛ ደድሕሪኡ ከይድና። ሕጂ ትኽ ኢሉ ኣብቲ ደገ ፎርኔሎ ነይራ፣ ወፂኣ ሓዊ ገለ መለ። ሕጂ ንሳ እያ ነይራ። ሕጂ ስበይ ምስ ኣበለቶ ሒዛታ እታ ፈርኔሎ ትኣቱ። ንሱ ኸዓ ትኽ ኢሉ እቱ ምስ በለ ንሕና ኸዓ ደድሕሪ ጥቕጥቕ ኢልና። ሕጂ ብሽጉጡ ገለ ኣብቲ ዓራት መተርኣስ ከምዚ ክገብር ከሎ ኣታካ እቱ ኣነ እቱ ምስ በልኩ ብድሕሪ ሽጉጡ እያ ነፀግዓሉ። ጂባ ከለሳ ይኸውን ኮፍ ኢለዮ፣ ኮፍ ኢሉ። ኮፍ ኢልና ንእሽተይ እያ እታ ዓራት ኣላታ፣ ሓንቲ ዓራት ገለ፣ እታ ገዛስ ንእሽተይ እያ። እተን ገዛውቲ ፍሉጣት እየን፣ ሰርቪስ እየን ኣብኣ ኣለዋ። ሕጂ እቶም ትደልየና ዘለኻ ኣሕዋታ ነዚኣ ትበልካዮም ንሕና ኢና ኢሉ። ሰንቢዱ እዩ ሽዑ። ሕጂ ኣይዲ ናትካ ሃበና እዩ። ጻቢ ኣይዲ ናትካ ኣማረ ተስፋይ ትውልዲ መቐለ። ወታደር ኣማረ ተስፋይ ዳሕራይ ትውልዲ ቦቱ ተረኣየ መቐለ። ትግርኛ ክዛረብ ማለት ትግርኛ፣ እዎ፣ ትግራይ፣ ትግራዋይ እንጂ። ስለምንታይ ዲኹም ትብል ዘለኹም? ስለምንታይ ደኣ እሞ ምሳና ክትሰርሕ? ነዚኣ ሓፍትና እውን ብዙሕ ግዜ እሳ ጌርካያ፣ እሳ እውን ከምቲ ንሕና ዘይንኣምነኩም ኣይኣመነትካን ትኸውን ገለ እንታይ ገለ። ኖ፣ ኖ፣ ናይ ብእውነት ኢሉ። እቲ ቀዳማይ ታርጌት በዚ ዘሎ ስርዓት ናይ ኢትዮጵያ ብኣምሓሩ ኤርትራውያን ኢኹም። ንስኹም ከዓኒ ዓቂብኩም ኣለኹም፣ ብዝከኣል ዕጥቂ ሳጊርኩም። ብድሕሪኹም ንጠፍእ ግን ንሕና ኢና ተጋሩ ኢልና። ኢላ ኢላ እውን ናባና ክትበጽሕ እያ። ድሮ እውን ጀሚሮም ኣለዉ። ኣነ ግን ምሳኻትኩም ክሰርሕ ደሊ ኣለኹ። በቃ፣ ብህይወተይ ከለኹ ብዛ ሰዓት እዚኣ ስጋብ ሞት፣ ስጋብ መስዋእቲ። በል፣ ሕራይ እምበኣር ክንፍትነካ ኢና ማለትሲ፣ ክሳዕ ንገብር ኢና እምበኣር፣ እስከ እሞ ገለ መረጋገጽ ከኣ ኣምጽኣልና ኢኻ ገለ። ኣብ ዝኾነ ግዜ ክንመጸካ ኢና፣ ጽባሕ፣ ጽባሕ ኣይንብለካን ኢና። ሓንቲ ነገር ኣዳሊኻ ግን ትመጸና ገለታት ገለ ኢና። ድሮ ሽዑ ከይዱ ሓንቲ ነገር ረኺቡ፣ ሓሲቡ ነይሩ። ንጽብሒታ መጺና። ጽቡቕ እምበር፣ ኣነ ከዓኒ መዓስ እዮም ክመጹኒ ገለ ምታ እዛ ጉዳይሲ ቀልጢፋ ተድልያ ትኸውን ትበሃል። ከም ዝኣመሰለ ሰብ ኤርትራዊ ኣብዚ ናይ ጎደና እዚ ሕጂ እንታይ ዝበሃል ሜዳ ኤርትራ ዘሎ ውርድ ኢልካ ኣብኡ ጨው ዝሸጡ ገለ መልታት ዝነበሩ ሃብታማት ኣለዉ። ካብኣቶም ሓደ እዩ። ንዑ ጽባሕ ክወስድዎ እዮም፣ ክኣስርዎ እዮም ብለና። ስለዚ ከይድኩም ትነግርዎ ወይ ክሃድም ድዩ ወይ ካልእ ዝገብሮ ነገራት ዘድልይዎ ትነግርዎ ብለና። ሕጂ ኣብዛ ባር ነካሕሳይ ሚካኤል፣ እዛ ፒያሳ ሚካኤለ ምስኣ ሱፐር ላውንድሪ ነይራ። ላውንድሪ ናይ ኤርትራውያን ዋናታታ ሰለስተ ሰባት እዮም። እቶም ክልተ ስሩዓትና እዮም፣ እቲ ደግን ሰመረን። እቲ ሓደ ከዓ ስሩዕ ናይ ህዝባዊ ግንባር እዩ ነይሩ። ባንካ እዩ ዝሰርሕ ነይሩ እሱ። ዋላ ሓደ ጆሊ ዝኾነ ወዲ እዩ ነይሩ። ክዳውንትና ብሙሉኣትና፣ ኣነ፣ ወይኒ፣ ብኩላቶም እዞም ብፆትና ፈዳኢን ክዳውንትና ኣብኡ ኢና ንቕይር ነርና። ክዳውንቲ በቃ ከድካ ምሳኻ ተኸዲንካ ዝቐነና ካብኣ ትእትዎ፣ ንሕፀባ ሳተን ካልእ ትቕይር፣ ሓንሳብ ኮምፕሌቶ፣ ሓንሳብ ጂንስ ዝኾነ ኣለካ፣ ፅቡቕ ዝኣክል እዩ ነይሩ። ኣብታ ባር ከይድና ንዓ ንትደግ ንብላ፣ ከም ዝኣመሰለ ሰብ ኣሎ ዶ በዚ ከባቢ ገለ ኢልናያስ፣ ወሎ ኢላ ወዳ ሽው ቴድሮስ ዝበሃል ነይሩ፣ ከድካ ፀዋዕ ኢላቶ ከይዱ ትፅውዖ። ኣብቲ ውሽጢ ኣቲና ጉዳይ ከምዚኣን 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 ኣላ፣ ፅባሕ መፂኦም ክኣስሩኻ እዮም። ከመይ ፈሊጥኩም? ከምዛ ዝብለካ ነግረካ ኣለና። ሕጂ ትገብሮ ትገብር እሞ እንታይ ኢኻ ክትገብር ትኽእል? ክትሃድም ዲኻ? ዋላ እንታይ ኢኻ ክትገብር ትደሊ ሕጂ? ኣነ ክፅበዮም ኢልና እይ ተበልናስ፣ ቅድሚ ሕጂ ወሲዶም ነይሮም እዮም። ሕጂ ከዓ ሰልዲ ከፊለ ወፂአ እዩ። ሂድ በል ደሓን ኢልናዮ። ሄዱ። ከምታ ዝበልዋ መፂኦም ወስድዎ። ኣብ ደጊኡ ከምታ ገይሩ ከዓ ሰልዲ ይወፅእ ከዓ እሱ። ወፂኡ እንታይ ይገብር ሕጂ? ተተሐጎሰካ ድሕሪ ክንደይ ሰለስተ ኣርባዕተ መዓልቲ ምስ ወፀ ሰልዲ 20,000 ብር ሒዙ ናብቲ ደግ መፂኡ፣ እዚኣ ነዞም ብፆት ነዚ ገድሊ ሃብለይ ኢልዋ። ኦኬ፣ ከይተብለና፣ እታ ሌላኻ ናይ ምስ ኣማረ እንድያ። መፂብካ ኣነ ንዓኻ እየ ረቂሕልካ ተሰልቢጥካዮ ማለት ሲ እቲ እወ፣ እታ እታ መላለዪ ብድሕረ ባይታ እንድዩ። ብድሕሪ እቲ ኣወፃፅኣኻ እታ ሚሽን ከመይ ነይራ? ሕጂ ከምኣ ምስ በልክዎ፣ እቲ ግዜ ሕፅር እወ፣ እወ፣ ከምኣ ምስ በልክዎ፣ እሱ ሕጂ ተዳናጊፁ ማለት ሲ፣ እሞ ከመይ ይገብር ዳጋ ምታት እዮም። ኣብ እሲኣ ሓንቲ ነገር ክሕብረካ ይብለኒ። እንታይ እያ እሳ ጉዳይ? ቁርሲ ተምፂኦምልካ ስጋ ምሳሕ ኣለኻ። ምሳሕ ተምፂኦምልካ ስጋ ድራር ኣለኻ። ድራር ተምፂኦምልካ ከዓኒ ክትሓድር ኢኻ። ተተቋሪፀን እዚኣተን ግን ሽግር ኣሎ ብለኒ። በርከ ክርሽንዎም ከለዉ ሓደ ነገር ዘብሎ ኣብሊዖም ኣይርሽንዎን እዩ። በርከ ሰብ ምስ ተሃርመ ወይ ሽንቲ ቀልቀል ይወፅእ እዩ። ክልተ። ሕጂ ኣብሊዖም ሲ ኣይርሽኑኻን እዮም። ሕጂ ንኸምኡ ድሕር ኮይኖም ንነፍሶም ከምዚ ገለ ሓደ ሓደ ማለካ ትስታይ ከምኡ ይስት ብኸምኡ መልክዕ እዩ። እዚኣ ሲ ሓንቲ ነገር ኣላ። እዚኣ ንህይወትካ ሲ ኣለኻ ዲኻ የለኻን። እሞ ከምዚኣ ድሕር ኮይና ደኣ እሞ ሽጉጥ ኣምፅኣለይ ይብሎ። ያ ይብላ። ኣብ ዝኾነ ሰዓታት ድመፁኒ ሽዑ ሓደ ኢሎ ኢለ። ካበይ ከምፅኣልካ ሽጉጥ? ዋ፣ እስኻ ተደይብልካ ደሓን ኣነ ክሰደካ እየ፣ ክልእኸካ እየ። ናበይ ክልእኸን ደሓን? ንዓኻ ፈልጠካ እዩ ንሱ። ኣብ ሕጂ እስኻ ከይድካ ደዊልካ ግርማይ ጀርጆ እዩ ዝበሃል። ናብኡ ትኸይድ ትድውለሉ፣ ንዓኻ ፈልጠካ እዩ ንሱ። ጥራሕ ኣብ ከምዚኣ ቦታ ኣለኹ በሎ፣ ንዓኻ ፈልጠካ እዩ። ንዑ ንኽትፈልጦ ግን እንታይ ዓይነት ክዳን ተኸዲንካ ኣለኻ በሎ ኢኻ ክመፀካ ከሎ። ሓራይ ኢሉ ደዊሉሉ። ኣብዛ ከባቢ ኢምፔርያል እዩ ዝቱ ገዝኡ ካብኡ እዩ ነይሩ፣ በቲ ናይ ጥቓ ክሮቸሮሳ እዩ ገዝኡ ነይሩ። ደዊሉ ምስ ረኸቦ መፂኡ ኣነ ማርያ እየ ምስ በሎ፣ ሓራይ ክመፀካ እየ ኢልዎ። መፂኡ፣ ፈልጠካ እየ ኣጆኻ መፀካ እየ ኢልዎ። መፂኡ ረኸቦ ማለት እዩ። ሰላም ኣማረ ኢልዎ። ዋ፣ ከምኡ እንዲ ዝብለኒ፣ እስኻ ንዓይ ንካሕሳይ ኢኻ ትፈልጥ፣ ንሕና ግን ኩላህና ኢና ንፈልጠካ ኢልኒ እኮ እዩ። ነጋ ብሎ። ዝኾነ ኮይኑ እንታይ ደሊኻ፣ እንታይ ኢልካ? ኖ ሽጉጥ ኣምፅኣለይ ኢልኒ። ገርመካ ምስ ተታሕዘ ሲ ኩሉ እቲ ንብረትና ቀይርና ኢና፣ ቦታ ኣልጊስና ኢና። እንተኾነ ኣይውዕሎን እዩ። እንተውዒልዎ ከዓ ሓቢርና ንጥፍእ ኢለ እዛ F1 ቦምባ ሒዘ ኣለኹም፣ እዚኣ ወሰደሉ ኢሉ። ቦምባ F1 ሒዘለይ መፂኡ። ስጋብ ዝወፅእ ምሳይ ቦምባ F1 ኣብ ቤት ማእሰርቲ ነይሩኒ። ኦኬ። ስለዚ እዚኣ ኣብታ ምምፃእኻ ፍልጥ እወ። ኣብ ገፅና። ሕጂ እሞ እንታይ ክገብር ኣለኒ እምበኣር እዩ ተባሂሉ። እሞ ሕጂ ተውፅኣኒ ኣለካ፣ ከይድካ ኣብዛ ቦታ እዚኣ ትምደበሉ ገለስ ክትገብር ኣለካ። ከምኡ እምበኣር ክልምኖ ነቲ ናይዚ ስታይ ሓላፊ ዘሎ እዚኣ ዘሎ ሻምበል ንዑ ክልምኖ ገለ ኢሉ ከይዱ ይልምኖ። እንታይ ይብሎ ሲ ሓንቲ ቆልዓ ኣላ፣ ንመርዓ ዝደልያ ተምሃሪት እያ። ኣብኡ እዮም ድቅሱ፣ እቲ ፎርቶ ይድቅስ። ኣብዚኣ መድበኒ ዋርድያ። ኣብታ ደዕርፈላ ኣነ ክኸይድ ከሎ ምስኣ ከይደ ክዕልል። ኣብቲኣ ዋርድያ ዝወፀላ ከዓ ክስታይ ኣለዎ። ቀዳይ ነገር ናይ ኩሉ ግዜ ናይቶም ክስታይ ዘባ ኣለቃ ኮይኑ ማለት እዩ፣ መራሕ መስርዕ ኮይኑ እዩ ክስታይ ዝኾን። ንሱ እዩ ናይ ዋርድያ ዝምድበሎም። ባዕሉ ከዓ ንነብሱ ከዓ ዋርድያ ኣእትዋ እዩ ብመንጎ። ሕጂ ከምኡ ምስ በሎ ሕራይ ኢልዎ፣ መዓስ ኢኻ ትደሊ ኢልዎ። ኦረዲ ንሕና ንዕለት 8 ይብሎ። ኣጋጣሚ 8 መጋቢት ማለት እዩ። ከይዱ ከምኡ ኢልዎ፣ ሕራይ ኢልዎ ሲ ዳሕራይ ተፀኒሑ ሲ መፀዊዑስ ዕለት 8 ከምዚኣ ጉዳይ ስለ ዘላ፣ ንኻልእ ኣይትጥዕምኒ፣ ዕለት 9 ክገብረልካ ኢልዎ። ንፅብሒታ ማለት እዩ። ሕራይ ደሓን ተቐይራ። ክገርመካ ቅድሚኣ ክልተ መዓልቲ ዓርቢ ድዩ ገለ ነይሩ፣ ንቃኘው ስቴሽን ክኸይድ ኣለኒ ቸቱ ንወታደራዊ ቤት ፍርዲ። ሽዑ ከይደ፣ በዛ ሓፂን መዓት ሰንሰለት እዩ፣ ብዙ ከምዚ ጌርካ ሓቂፍካ ኢኻ ትኸይድ ሰንሰለት። ኣብዚ ግን ቦምበላ። እታ ጎልፎ ብላዕሊ ገይረ፣ በዚ ሳይ ገይረ ዘለኹ ጎልፎ ቢትልስ እያ እታ ጎልፎ ነይራ። ሕጂ ኣብ ቤት ፍርዲ ቅድሚ ምእታውና ኣብቲ ንእሽተይ ሓንቲ ክፍሊ ሓደ ሻምበል ዘለዋ ጸሓፋይ ገለ ገለ ዘለዋ ኣትዩ ፋይል ሒዙ እዩ። እታ ፋይል፣ መን ሽምካ ብለኒ። ነጋ ሓትገንበስ ብሎ። ኖ፣ እውነት ተናገር እባክህ። ኣዎ፣ እውነቴ ነው። ሕጂ እታ ፋይል ተገምጢላ ዘላ እንታይ ኣይፈለጥኳን፣ ካኪ ኤንቨሎፕ ትመስል ፋይል እያ። ዳሕራይ ጽንሕ ኢሉ ገለ ግዲ ተንኪፉ ግዲ ጭር ኣቢሉ ኮይኑ ማዕጾ ክፍት ኣቢሉ ወታደር ኣቤት ጌታ ይብሎ መሰለኒ እንታይ ገይሩ። ሰውየው ኣምጣው እዚህ ኢሉ በታ ቤትሮ ናይታ ፊኒስትራ ናይታ ማዕጾ ኣብኡ ምጻዮ ይብሎ። ሕጂ እሱ ኣይርእየናን እዩ፣ ንሕና ግን ንርእዮ ኢና ነቲ ሰብ። ሕጂ ከምዚ ሕጂ ልክዕ ትሓተኒ ዘለኻ ከምኣ እያ ነይራ። ሕጂ ብድሕሪ በዚ ዘሎ እቲ ማዕጾ ኣምጺዎ። ፍጠው ብለኒ። ፍጠው እየ ከምዚ ኢለ ርኢ ተበልክዎ ጠዓመ። ይሄ ሰውዬ ታውቃለህ ብለኒ። ኣዎ ብሎ። አሁን ማን ነው ስምህ? ምስ በለኒ ሽዑ ተወልደ ገብረ እግዚኣብሔር ብሎ። ነታ ፋይል ግምጥል ኣብላሽ። ጥዕ ኣቢሉ ስእሊ ኣምጽእ ኣቢሉ ስእሊ። ገርመካ እታ ስእሊ ትማል ዘርኣኹኻ ርኢኻ ኢላ። ኣብታ ፊት ሚኒሲፒ እንዳ ዓሳ ኣብኣ እያ ተሳኢላ። ንሳ ብዓባይ ብA4 ኣብኡ ኣብቲ ፋይል ነይራ። ኣበይ ኣለኻ ካብዚኦም ኢሉኒ። እዚ ኢለ። ስለዚ ተወልደ ነው ነጋ አይደለም አንተ ገለ ብለኒ። ስለዚ እዞም ኩሎም ተቐትሉ ዝሓለፈ ሰሙን ንስኻ ቀቲልካዮም ኢሉኒ። ኣብ መንጎ ባ ስእሊ ናይ ኣብርሃም ተኽለን ናይ ኣስመላሽ ጎይትኦምን የርእየኒ። እዚኦም ሕሉቕ እኳ ድዮም ብለኒ። ነዚኦም ሓለፍቲ ናይ ወንበዴ እዮም እዚኣቶም ገለ ይብለኒ። ኣይፈልጦም ነይረ ኢለ። ማለትሲ፣ ዳሕራይ እንዴ፣ እዚ እሞ ከዓኒ ቀንዲ ናትኩም ይብለኒ፣ ኣብርሃም ተኽለ ኢለ። ዳሕራይ ድሕሪ ክንደይ ነስመላሽ ጎይቶም ኣይፈልጦን ኢለ፣ ነዚ ግን ፈልጦ ኢለ፣ ኣብ መጨረሽኡ ኣብዚ ፈርም እብለኒ፣ ኣይፍርምን ኢለ። ዘይትፍርም፣ ኣይፍርምን። ጽሒፍካዮ ዘለኻ ኩሉ እኮ ቀቲልካ ሰብ ኢኻ ትብለኒ ዘለኻ። ኣነ ክቐትል ረኺብካኒ? ወንበዴ እንዲኻ። ካልኦት ቀቲሎም ይኾኑ ዋላ ገለ ተልኮስ፣ ኩልኹም ሓደ። ንስኻ ቀቲልካዮ፣ እታ ተልኮቶ ኩሉ ወንበዴ ኢኹም ንስኻ። ወንበዴ ምዃንካ ኣሚንካ ኣለኻ ምሽ? ናይ ወንበዴ ይኾንኩ፣ ታጋይ ነው ይብሎ። ንሓቂ እየ ዲሳይድ ገብሮ። ኣብ መወዳእቱ፣ ኣብቲ ቤት ፍርዲ ምስ ቀረብካ፣ እስኪ ፍርማኻ ከይፈተኻ ኢልኒ። ኢለ ኣይፈረምኩዋን። ኸይድ ኣብቲ ቤት ፍርዲ ወስደኒ። ውሑዳት እዮም፣ ወታደራት ክኾኑ ኣለዎም፣ እቶም ኮፍ ኢሎም ኣብኡ። ሓደ ግን ልክዕ ናይ ክሳይ ናይ ክሳይ ኣክባር ሕጊ ማለት እዩ። ንዓይ ዝማጎተለይ ማለት እዩ። ምጽእ ኢሉ ምስ ጣውላ ይነበብ ተባሂሉ ተነቢቡ፣ እቲ ኩሉ ጉዳይ ምስ ተነበ፣ እዚ ተነቢቡ ሰሚዕካ ኣለኻ፣ ኣነ ናትካ ሓጋዚ እየ። ተሓባቢርካና፣ ካብዚ ምስ ጭና ስጋብ ሩስያ እውን ክሰደካ ኢና። ኣነ ሕጂ ዝፈልጦ ነገራት የለን፣ እዚ ትብሎ ዘለኻ ኮይኑ ተሪፉ ግን፣ ተራእኹዋ እታ ሆራ ሽዑ፣ ሞት ፍርድኻ ፈሊጥካ ኣለኻ፣ ፍርድኻ እንታይ ከም ምዃኑ? ፍርድኻ እኮ ዝብል ዘሎ እኮ ኣቤታዊ እርምጃ ክወሰደካ ይብለኒ። ነቲ ሰብ ድሕር ኣርኪያ ንዓ፣ ነቲ ምሳኻ መሳርሕትኻ ዝነበረ ድሕር ኣምጺእኻልና ሓደ፣ እሞ እሱ እዩ እቲ ቀንዲ ኢኻ ካብ በልካ፣ እሞ እንታይ እሞ ንዑ ከምጽኣልኩም ድሕር ደሊኹም ዕድል ሃቡኒ ኢለ። ከመይ እሞ ሕጂ ሱቕ በሉ፣ ንኣብነት ንሓደ ሰለስተ ኣርባዕተ ሓሙሽተ መዓልቲ ዝኸውን ድሕር ሱቕ ደሃየ ደየሎ ቀቲሎሞ እዮም ኢሉ፣ ድሕሪ ሓሙሽተ መዓልቲ ክንቀሳቐስ ክወጽእ እዩ፣ ወይ ከኣ ቦታታት ካልእ ኣላ ቦታ ኣነ ክወስደኩም ይብሎ። ሕጂ እቲ ማእከላይ ዳኛ ጽቡቕ እዩ ዘረባ፣ እስከ እስከ ኢሉ ጽሕፍ ጽሕፍ ኣቢሉ፣ ብጽኑዕ ስራት ታስሮ እንዲቆይ፣ ነገር ግን ተጠንቂቆም ከም ሓዝዎ ስጋብቲ ዝብሎ ዘሎ፣ እዛ ጉዳይ እዚኣ ፈጽምዋ ኢሉ ይሰዱኒ ማለት እዩ። እንደገና ፎርቲ ኸይድ ነዚኣ ማለት ሰምዓ። እዘን ሕጂ እታ ናይ ኣርባዕተ ሓሙሽተ መዓልቲ ዘለዋ ዕድል ረኺብና ንዕለት 9 ናብ 10 ደውግሕ ሽዑ ከም ንወጽእ ኣብ ዋርድያ ከም ዝወጽእ ምስ ነገረኒ፣ ንመጀመርያ ግዜ እዩ እተን ሸውዓተ መዓልቲ ሲ ብጀካ ሻሂ ንቕጽ ትባንን ንግሆ ትመጽእ፣ ምሳሕ ድመጽእ፣ ድራር ድመጽእ ኣይበልዖን እየ። ኣታ ክትበልዖ ኣይኮነ፣ ክንዲ ካብ ጣዕምካዮ ኣፍካ እዩ ደቐንዝወካ፣ ክትመጽእ ጸኒሕካ ኣይትፈልጥን እቲ መግቢ። ዋላ እቲ እንጌሮም ዋላ እቲ እንታይ ትብሎ እዚ ጸብሒ። ጸብሒ። ኣይበላዕኹን። ንዐን ጥራሕ ተትርእየኒ ሳሬት እየ፣ which is one week። ዳሕራይ ንዕኡ ሽዑ ኣብቲ መደብ ሽዑ መዓልቲ ዕለት 9 ሽዑ እንተ ኣብኡ ሓንቲ ኤርትራዊት ነይራ፣ ጸሊም ተኸድነት፣ ሽንቲ ቤት ክኸይድ ከለኹ ፈርኔሎ ትገብር ኣብኡ ገለ ትኣቱ ውሽጢ ንዓይ ክትርእየኒ ከላ፣ ሽዑ ማረ ይብለኒ፣ እዛ ኣብዚ ዘላ ዝረኣኻያ ኤርትራዊት እያ፣ ሓፍትኻ እያ፣ ሰብኣያ ሞይቱ እዩ ኣብ ኲናት። ሕጂ ኣብዚኣ ትቕመጥ ከይደ ደሓን ንዓ ሽሮ ፍትፍት ኣቢላ ሻሂ ገለመለ ክትገብረልካ እያ። ሓውኺ እዚ ኢልዋ ከይዱ ነጊርዋ። ጥራሕ እዚኦም ንዞም ዋርድያ ኢልኪ ምጽእያ ኢልዋ። ተቐቢሎም ሸሓነ ከምኡ ዝኣመሰለ ፍትፍት ሽዑ ምሸት ለይቲ ኢና ክንወጽእ እኮ። ዳሕራይ እታ ጉዳይ ሰዓት 3 ናይ ለይቲ ከም ንወጽእ ተገይራ። ዋርድያ ሰሪዕዎም እዩ ንዓታቶም ንኹሎም። ሓደ ኩናማ ነይርዋ። እቲ ኩናማሲ ሽንቲ ቤት ክኸይድ ከለኹስ ኣብዛ ሕቖይ ገይርዋ እዩ ዝኸይድ ነዛ ብረት። ሓጺን እኮ እዩ ሰንሰለት፣ ወዲ ሰንሰለት እኮ እዩ ደሎ። ሕጂ እዚ ጫፍ እዚ ሕጂ ቢልዲንግ ሰሪሖሞ ዘለዉ እንዳ ፎርቶ እንዳ ዜና፣ ብኡ ኣብቲ ጫፍ ኣብኡ ክትበጽሖ ከለኻ ኣስመራ ትሪኣ በቃ። ወይ ኣስመራ ከተሓንኩን ኢኻ ትብል። እታ ሽንቲ ቤት ሸንካ ክትመጽእ ገለ ኣለካ፣ ምሽ ብልዒ ስለ ዘይበልዕ ከማን ቀልቀል ኣይነበረና፣ ንሽንቲ ማይ ጥራይ ኢና። ካብኣ ሽዑ ምሸት ኮይና ኣብቲ መንጎ እንታይ ይብለኒ ምስለካ፣ ኮድ ኣላ ንክልቴና መራኸቢት፣ ኣነ ዋርድያ ከም ዝወጻእኩ ተፍልጥ ደርፊ ኣላትኒ ይብለኒ። እንታይ እያ እዛ? ኣየዃ ኣየዃ ኣነ እየ ሓውኻ እናበልኩ ክደርፍ እየ ይብለኒ። እታ ኣነ ዝወጸላ ታይም ማለት ሰዓታት ክትኸውን ከላ ጽብቕቲ ገለ። ሕጂ ኣነ ልክዕ ካብ ሰዓት 8 ናይ ምሸት ድሕርቲ ምስ በላዕኹ ገለ ፑሽ ኣፕ ዘሎ ገለ ዘሎ ነብሰይ ምንታት ገለ ትገብር። ልክዕ ሰዓት 3 5 ጎደል ክትኸውን ከላ ኣየዃ ኣየዃ ኣነ እየ ሓውኻ ኢሉ ምጽእ ኢሉስ ኳሕኳሓኒ ይብለኒ። ቢም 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 ኣብሎ። ምንድነው ኣንተ ወንበዴ ገለምታት? ሽንቲ እፈልጋለሁ እብሎ። እዛ ሽኖ ዛሬ ናገን ራስህ ትጠርጋለህ ኣንተ ወንበዴ ገለመለታት ኢሉ ድሮ ነታ ሊኬቶ ፈቲሕኒ ኣነ ብሎክ ኢለ ወፂአ ኣለኹ ደገ። ነታ ሊኬቶ ናተይ ኣምፅእ ኣቢሉ ትኽ ኣቢሉ ነቶም ሓሙሽተ ደቂሶም ዘለዉ ዋርድያ ኣብታ ክፍሊ ብደገ ዓፅይዎም። ምንድነው ይብልዎ፣ ከምዚ ይብል ኣሎ ወንበዴ ስቕ ኢሉ ሸይነ መሽኖ ጽባሕ ጸርጎ ገለመለ ኢሉ ድሮ ውጽእ ኣነ ወጽእ ሕጂ። እዚ ሕጂ እቲ ፓርኪንግ ናይ ሚኒስተር ዘለዎ ማለት ትገብሮ ክፍሊ እዩ ነይሩ ናብኡ። እቲ ካንቸሎ ናብኡ ከብኡ ከሎ ምስ ካንቸሎ እትው ኢልካሲ ሓድሽ ካንቸሎ እዮም ገይሮም። ኣብኡ እዩ ነይሩ እቲ ካንቸሎ። ትልዓል። ሕጂ እሰን መረጃ ዝብል ጽሑፍ ኣለዎ፣ ኢንፎርሜሽን ዝበሃል እምበር ቤት ማእሰርቲ እዩ። ንሳቶም ግን ብደገ ሰብ ክመጽእ ከሎ፣ ካንቸሎ ክኣቱ ከሎ፣ ገለ ክገብር ከሎ፣ ኣብኣ ይሓትዎ ማለት እዩ። ናይ ስድራ ቤት ናይ ፋሚሊ ስለ ዘለዎ። ብቐጥታ ሽዑ ካብታ ክስታይ ኣብ ደገ ሽዑ ጫማ ዝበሃል ገለ ክረክብ ኣይከኣልኩን። ካልሲ ናተይ፣ እተን ካልሲ ናተይ በጋጣሚ ጸኒሐን፣ ነታ ካልሲ ገይረ ፊስታ ግብር ኣቢለ ትኽ ኢለ ኣብታ ኣብ ደገ ናይ ዋርድያ ዘላ ኣብኣ ከይደ ኮፍ እብል። ኦር እዚኣ ማረ ይመጽእ ሽዑ ማረ ምውጻእ ንኺድ ይብሎ። ሰዓት 5:30 ክመጹና እዮም ኣብዚ ኣውቶ ስኳላ ሒዞም ገለ መለ ይብል። ከምኡ ዝበሃል ነገራት የለን። ኣበየናይ ቦታ ከም ንኸይድ ነጊርና ኦረዲ ተወዲእና ምስ ግርማይ ጀርጆ ቆጸራ ኣላትና ጥቓ ፖምፔረ እዩ ንዓ ሰዓበኒ ንብሎ። ኣታ በዚ እንዳ ሚካኤል ወተሃደራት ኣለዉ ንቃኘው ዝሕልዉ በዚ እናበልካ እዞም ወተሃደራት ክትወርድ ኣይትኽእልን በዚ ክትወርድ ኣይትኽእልን ናበይ ኢኻ ክትወስደኒ? ሰዓበኒ ኣይኮነን ተኩሰለይ ብድሕረት ኢለ ገዲፈ እየ ከይደ ኣነ ጎይ። ደድሕረይ ይመጽእ ሽዑ። እዘን እንዳ ሚካኤል ዝወስዳ ዘለዋ ቪላ ኣብ ሸነኽ የማን ዘሎ ጸጋም ዘለዋ ብኡ ሓንቲ ክፋት ኣላ ንፎርቶ ንሰኒታ ዘውርድ። ሰኒታ። በለስ ወዲ በለስ እዩ ነይሩ ጸድፊ ኸኣ እዩ። ንእንዳ ሚካኤል ቁሩብ ምስ በልካ ግን ቀደም ከምዚ መውረዲ ነይሩ። ሽዑ በለስ ክሳ ገይሮም መስሎምኒ ብኡ ወሪድና ትኽ ኢልና ሽዑ ለይቲ እዩ ሰዓት 3ን 5ን ገለ ዝኸውን ዘሎ ንሆስፒታል ተጸጊዕና። እቶም ዋርድያ ናይ ሆስፒታል ከዓኒ ኣብ ቴራሶ እዮም ዝሓድሩ። ኣብ ደገ የለውን። ከምኣ ጌርና ትኽ ኢልና ኣብኣ ኸልና ጥቓ ፖምፔረ ቀደም ናይ ብሪቲሽ ካውንስል ናይ ቤት ትምህርቲ ኪንደርጋርደን ዝምህሩላ ዝነበሩ ዝነበረት እያ። ኣብኣ ናብ ዶክተር መድሃነ ገዝኡ ኢና ንኣቱ ማለት እዩ። ኣብኣ ኣቲና ስጋብ 6ን ፈረቓን ገለ መለታት ኣብኡ 6 እባ ኮይኑ ደንጉዮም ንበዓል ግርማ ጀርጆ ደንጉዮም መኪና ናይ መን ሽሙ ናይ ዶክተር መድሃነ ገይረ ባዕለይ ጋውን ተኸዲንና ናይ ሕክምና ጌርና ኣነ ሂብኒ ሳንደል ጫማ ጌርና መኪና እታ ኣነ ባዕለይ ሒዘያ ድሕሪ ቁሩብ ተኢለ 5 10 ደቂቕ መጺኻ እዛ ናይ ኣረጋውያን ሆስፒታል ዘላ ኣብኣ መጺኻ ውሰዳ መኪና ኢልና ባኸልና ባኸልና እንዳ በዓል ምሽም ገብረ ንጉስ ወደኮ እዩ። ጣባ እዮም ኣብኣ እንዳ ጓሎክ እንዳ ኮይ ኣትየ ካብኡ ሽዑ ግርማይ ክመጽእ ከም ዘለዎ ነጊረያ። ካብኣ ኸዓ እንደገና መጺና ሰዓት 5 ናይ ድሕሪ ብታክሲ ጌርና ከዓኒ ሓዝሓዝ ናብ ማማ ምለሰት ኢና ክንከይድ። ኣብ መገዲ ግን እንዳኸድና ከለና በዚ ሲነማ ሮማ ንላዕሊ እንዳ ኤሪትር እንዳደየብና ከለና ብመኪና ወፅእ ምን ሽሙ ጣዕመ ሒዞሞ እዞም ኣፋኝ ጣዕመ ንህለ እዚኣ ንግበረሉ ብጥቓጥቓ ኤሪተል ክኾን ከሎ በታ ግደፈና ንዓና ኣይተወልደ ስኢልካ ጽባሕ ንግሆ ነርክበሉ ተባሂልና ብኣ ጌርና ሓዝሓዝ ንኸይድ። ካብኣ ሓዝሓዝ እትው ምስ በልና ኣብኡ ኣጋጣሚ ከማ ኣገዳሲ ዋና እታ ኣነ ዝጥቀመላ ዝነበርኩ መንነት ነጋሓት ገንበስ ስውእ ደረስ ብርሃነ ሒዝዎ መጽእ ናብኡ። ኣነ ነጋሓት ገንበስ ይበሃል እዚ ምስ በለኒ በል ምሳይ ኮፍ በል እስኻ በል ኢለዮ። ሒዘዮ ለይቲ ወጺና በዓል ዳቤቶ ጌርና ጸዓዘጋና ኣቲና ብጽቡቕ ተቐቢሎምና። ኣብኡ ከዓኒ ሽዑ መልኣከ ተኽለ ኣጋጣሚ ነይሩ። ሕክምና ውረድ ተባሂለ ምስ ዶክተር መሓመድ ሻዓይ መጺኡ ካብ ጥቁር ኣንበሳ 10 መዓልቲ ተሓኪመ እንደገና ናብኣ መጽየ። በዓል ሓድሽን ቅድዋን ጸንሑኒ። እተን መካይን ናይ ኣውቶቡስ ምውጻእ ሽዑ እያ። ዕለት 20 ወርሒ 3። 3። ኣብኣ ሽዑ ኣብርሃለይ ክፍለ ወዲ ለማን ነቲ መደብ ክወስዱ ዳግመ ስርዕ ተገይሩ መደብ ንክወስዱ እቲ መደብ ኣብኡ ተመዲቡ ኣብርሃለይ ክፍለ መጺኡ ኣሎ። ጌና ኣይተረከበን ኣሎ ስራሕ። ኣብኣ ኸላ ሽዑ መጺኡ ሓድሽ ንዓ ተወልደ እንቋዕ መጻኻ ስራሕ ስለ ዘለና ሎም መዓልቲ ክትኸይድ ሃምሳና እንታይ ስርሑ ተጸንዐ ድዩ ይብሎ ኣለኹ። ቁሩብ ሓሪቑ ሰምታይ ከምኡ ትብለኒ ኢልኒ። ዝኾነ ኮይኑ መዓስ እዩ ሎም መዓልቲ? ሎም መዓልቲ ዝበሃል እንታይ ኣሎ? ሎሚ ፈለጥ እዩ ቅድዋ። በለዛ ዝኸዳ ኮሎኛ ኣለዋ። በዚ ክመጹ ከለውስ ክትራኸቡ ኢኹም። ስለዚ መዓልቲ ቀይሩ። ሰንበትን ረቡዕን ኩሉ ግዜ ኮሎኛ ኣለዋ ዝኸዳ ናብዚ ንበለዛ ገለ ብሎ። ዳሕራይ ቅድዋ ሓቂ እዩ ተወልደ። እስቲ ወልደ ይትረፍ እዚ ኦፊስ ይሓዞ እዚ መጻሕፍትና፣ እዚ ዶክሜንት ናና ይከታተለና ኣብ ሬድዮ ይኸዱ። በዓል ወዲ ለማን ኣብርሃለይ ክፍለ ኣለዎ። እሺ፣ መደቡ ኣብርሃለይ ክፍለ ናታ ሓላፊ ኮይኑ እዩ። በርከ ዳግመ ስርዕ ተገይሩ እዩ ሽዑ። ጉዳይ ኸይኑ ድሕሪ ቁርተይ ተኹስታት ትሰምዕ። ድሕሪ ቁርተይ ሽዑ ወልደርፍኤል፣ እዚ ንእሽተይ ሓው ወልደርፍኤል መሃጼን ይመጽእ ተወጊኡ ገለ መለታት። ሓንቲ ኣውቶቡስ ጥራሕ ትሓልፍ ናይ እንዳሰታያ። ሓሊፋ ኣብቲ ማይ መላጸ ዝበሃል ናይ ጻዕዳ ክርስትያን ኣብኡ እትዮማ። ንሱ መጺኡ እታን ካልኦት ናይ እንዳሓረጎ ተገለመለ ተሃሪመን እየን ኣብኡ ተሪፈን እየን። ካብኡ ሓድሽ ምስ ብጾቱ በዓል ወዲ ሓንኪል፣ ሓድሽ፣ ቅድዋ፣ መሓመድ፣ ሳምሶም ጃገል ትበሃል ወዲ ሩቡን፣ ከምኣቶም እዚኦም ሓሙሽተ እዚኣቶም ዝስውኡ ማለት እዩ። እቲኣ ምሽት ሽዑ፣ ኣነ ሽዑ ከም መን ሽሙ ሓላፊ ኮይኑ ምስ መጸ፣ ኣነ ኣብ ናይ ቀደም ኣስመራን ከባቢኣን ኮይነ፣ መራሕ ጉጅለ ኮይነ፣ ውደብ፣ ካብታ መዓልቲ እቲኣ ስጋብ ወርሒ 5 ዕለት 1 ኣብኣ ነይረ። ሽዑ ሕሩይን፣ ሶሪ፣ መልኣከን ቶቴልን ይመጹ። ናቕራይ ይብለኒ መልኣከ ጸዊዑኒ፣ ጽሒፉ እታ ደብዳበ ዝጸሓፈለይ ኣብርሃለይ ክፍለ ምሳይ ኣላ፣ ኦሪጂናል። ተወልደ ቀልጢፍካ ምጻእ፣ እታ ሒዝኩማ ዘለኹም ጓል ኣንስተይቲ ተዋሳኢት ትበሃል ዘለኹ ኣትርፍዋ ኢሉኒ። ካብኣ ሽዑ ወርሒ 5 ሽዓ ዕለት 1 ናብ ፖለቲካ ጽሕፈት ወሪደ ማለት እዩ። ሕራይ ተወልደ፣ ድሕሪ እዚ እቲ ጉዕዞኻ ኣዝዩ ነዊሕ እዩ። ብዝርዝር እውን በዚ ክንገብሮ ዝቐነና እዚ ድምደም ኣይኮነን፣ ግን ብድሕሪኡ ድሕሪ እዚ ካብ ጸጥታ ኣብቲ ክፍሊ ፖለቲካ፣ ብድሕሪኡ ናይ ሱዳን ጉዕዞ ነይሩ፣ ስዑድያ፣ ከምኡ እንዳበልካ ሕጂ እዚ ዝርዝር ገለ ክንሪኦ ክንድዚ ዝገበርናዮ ኢና ክንገብር ማለት እዩ። ጽሙቕ ብዝበለ መልክዕ ከም ናይ መወዳእታ ጌርካ ክሳብ እታ ሽሙ ተብሎ። ርዳእኒ እዩ። እወ። ኤኒወይስ፣ ኦኬ፣ ሽዑ ኣብታ ክፍሊ ባህሊ ተመዲበ ማለት እዩ። ኣብኣ እውን ቁርተይ ሰሪሐ፣ እንደገና ኣብኣ ክሰርሕ ኣይደለኹን። እንደገና ኣፋንውኒ፣ ወይ ኣፋንውኒ ወይ ኣብ ዝነበርኩም ስደዱኒ ስለ ዝበልክዎም፣ ሽዑ ከዓ እንደገና ወርሒ 6 78 እንደገና ንከበሳ ምስ ቶቴል ንመንደፈራ ኸይድ። ሽዑ ናብኡ ሓድሽ መደብ ምክትል ግንባር ናይ ምዕራባዊ ግንባር፣ ብግንባር እዩ ነይሩ፣ ሽዑ ብካድራት እዩ ዝምራሕ ነይሩ። ናይ ምዕራባዊ ግንባር ኣብ ሰራየ ማለት እዩ። እዚ ካብ በዓል ዓረዛ ንታሕቲ ስጋብ ሙልቂ በፃዓዲ፣ በዓል ማይ ኣልቦ በዚ ኪት ቁሓይን ዘይደከሎም ብምሉኡ ምክትል ግንባር ኮይነ፣ ዮሃንስ ኣብ ሽሙ ብፃይና መራሒ ግንባር ነይሩ። ኣብ መወዳእትኡ ሽዑ ኣነ ቁርተይ ናይ ዓይኒ ፕሮብለም ስለ ዝነበረኒ ብሕክምና ዓይኒ እውን ካብ ሰዓት 6 ናይ ምሸት እንቀሳቐስ ኣይነበርኩን። ንሕክምና ክገብር ኣለዎ ተወልደ ተባሂለ ከባቢ ወርሒ 10 ናይ 78 ንማእከላይ ሆስፒታል ተላኢኸ ሃዋሻይት፣ ካብ ሃዋሻይት ከዓ እንደገና ፋርዘር ትሪትሜንት ከዓ ንሱዳን ተባሂለ ንሱዳን ኣትየ ማለት እዩ። ኣብ ሱዳን ተኣተኹ ሕክምና ነዊሕ ገይረ ገይረ ሕክምና ወዲኤ 79 ወርሒ 5 ወርሒ 6 ምስ ኮነ ቶቴል ንዓይ ኣብ ካርቱም ረኽበኒ ኣብ ቤት ፅሕፈት። ኣይወዳእኻን ዲኻ ሕክምና ኢለኒ። ሕክምና ወዲኤ እምበር ኢለ። እሞ ሕክምና ተወዲእካ ከሰላ ፅንሓኒ፣ ኣነ ፖርት ሱዳን ኣለኹ፣ ሜዳ ሓቢርና ክንኣቱ ኢና ብለኒ። ሕጂ ሽዑ ነዚ ናይ ኲናት ሕድሕድ ዶ ገለመለታት ይጀማምር ኣሎ። ገለመለታት ጀማሚሩ። ሕጂስ ኣነ እዚ ኩሉ ዝሓለፍክዎ ወፂኤስ እንደገና መሊሰ ሕጂ ናብዚ ኲናት ሕድሕድ ድሕረ ከዓኒ ኣብ ቨሪ ሰንሲቲቭ ዝኾነ ቦታ እየ ዘለኹ። ከባቢ እዚ ኩሉ እዚ ስታት ሕጂ ተመሊሰ ናብኡ ስራሕ ተመዲበ ገለ ክገብር። ብድሕረይ ክገርመካ ወርሒ 9፣ ብድሕረይ ወርሒ 9 ገለስ ውርድ ምስ በለኩስ ብፃየ እቲ ብፃየ ተቐቲሉ እዩ። ብመሊሻ ናይ ሽዑ መንጎና ኲናት ሕድሕድ ከዓ ነይሩ። ካብኡ ሽዑ እቲ ኣነ ተሪፈ ማለት እዩ ኣብ ካርቱም ኣብ ቤት ፅሕፈት ክሳብ ገለ። ብኣጋጣሚ ግን ናይ ሙዚቃ ክሳይ ስለ ዝነበረኒ ኣብኡ እተን ተረፋ ዕድሜትን ዝነበርኩዎን ቁርተይ ዓመትን ገለን ዝገበርኩዎን ናይት ክለብ እንዳተፃወትኩ እው ይነብር ነይረ። ድሕሪ ክስታይ ኮይነ ከዓ ስደት እንደገና ከዓ ንስዑድያ ከይደ። ኣብ ስዑድያ ኣብ 86 ዳሃይ ባህሊ ኤርትራ ትብል ሓንቲ ናይ ሓባር ጌርና ኩላህና፣ ኣነ፣ ብርሃት መንግስተኣብ፣ ኩላህና እቶም ዝነበርና ስነ ጥበባውያን፣ የማነ ገብረሚካኤል፣ ነጋሽ ተኬ፣ ኩሎም ተስፋልደት፣ ኩላ ኮታ 20 ገለ ንኸውን፣ በዓል ዓብደላ ገለ እውን ርሒቖም ካባና ኣብ ደማም ስለ ሃይለ ገብሩ ገለ እዚኣ ጌርና ዳሃይ ባህሊ ኤርትራ 86 ቆይማ። እዚ ኩሉ ናይ ስደት ዝነበረ በዓል ቦሎኛ ካብ 87 ስጋብ 91 ዓመት ዓመት እንዳኸድና ፌስቲቫል ዋላ ኣብቲ ካልእ ናይ ጀብሃ ዝነበረ ፌስቲቫላት እንዳተፃወትና ኣሕሊፍናዮም። ኣብ መጨረሽኡ ናፅነት መፂኡ። ናፅነት ከዓኒ ከም ህዝብና ከዓኒ መፂና ከዓኒ ካብ ናፅነት ዝመፀ ስጋብ እዛ ሰዓት ዘለኹላ ከዓ ዓመት ዓመት እናመፃና ኣብ ሃገርና ኣለና። ስለዚ ብሕፅር ዝበለ ማለተይሲ እዋ፣ ኣብቲ ክሳይ ስለ ዝኾነ እቲ ጉዳይ እዚ እተን ክጠቕሰን ዝፀናሕኩ ዋላ ኣብቲ ናይ ወፃኢ ዝነበርናዮ፣ ብስደት ዝነበርናዮ ሙዚቃ ከመይ ኢሉ ተሰሪሑ፣ እንታይ ተፃውታት ነይሩ፣ እንታይ ከ ክሳይ ጌርናዮ፣ እዚ ኩሉታት ኣሎ እንድዩ። ኮይኑ ተሪፉ ግን ኣይ ቲንክ ሰዓታት እውን ክሳይ ኣይገብረና፣ ነዊሕ ወሲዱ፣ ነዊሕ ዕሊልና፣ ነዊሕ ዕሊልና። ሰዓታት ስለ ዝኾነ ገና ብ5 ሰዓት ኣብ ካልእ ኣጋጣሚ ክንዕምቖ ተስፋ ገብር። ዓሚቕና ተስፋ ክንገብር። ዝኸበርኩም ተኸታተልትና፣ ከምዚ ባዕሉ ተወልደ ደምዲምዎ ዘሎ፣ እቲ ተመክሮ ኣዝዩ ዝርዝራዊ ነዊሕ እዩ። ነዊሕ ግዜ ብዝሰፍሐ ኣጋጣሚ ባይታ ክዝረበሉ ይግባእ እንድዩ። እሱ ጥራሕ ደይኮነ ግን ከም ሓፈሻዊ ኣማቲ መእተዊ እምበር ባዕሉ እውን እዝን ካልእ ካብ ኣዝዩ ካብኡ ዝዓሙቕ ናይ ህይወት ተመክሮኡ ኣብ መጽሓፍ የስፍሮ ስለ ዘሎ፣ መጻኢ ካብቲ መጽሓፍ ከኣ ብዕምቀት ክትረኽብዎ ንእግረ መንገደይ ክእንፍተልኩም ይፈቱ። ካብ ዕላልና እዚ ንተኸታታሊ ሰለስተ ክፋል ዝገበርናዮ፣ ንዝበዛሕኩም ወይ እውን ንገሌኹም ዝኽርኹም ሐዲስኩም ክትኮኑ ትኽእሉ፣ ንገሊኡ ኸኣ ሓድሽ ሓበሬታ፣ ሓድሽ ታሪኽ ረኺብኩም ክትኮኑ ሰብ ተስፋ ኢና። ኣብ መጻኢ ከምዚ ዝኣመሰለ ዕሙቕ ዝበለ ተመክሮ ህይወት፣ ተመክሮ ምስ ቃልሲ ብዝተኣሳሰር ንዘለዎም ኣርካናትና እንዳጸዋዕና ዕላል ክንቅጽል ኢና። ክሳብ ሽዑ ኣብ ዘለኹሞ ሰላምን ጥዕናን። ሰላም።